ባይታ አንቲ ማርያም ወብሩክ ፍሬ ከርሰኪ መድኃኔ ኩሉ ዓለም ኑንስግድ ወንግነይ ላቲ ኑንትፈሳ ወንታሰይ ባቲ እስመ አምላክቲ ድንግልናቲ አክሌቲ ዛቲ እቲ ትንቢቶም ለነቢያት ወገስገቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ መሐረነ ክርስቶስ
ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሳሊለን ማርያም ወልደኪ ሳይሎ ይክፍለን ሳሊለን ማርያም ለለሳቶ ተግባረ እደዊሁ ለወልደኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአት ዘገበር በእንተ ማርያም ምከስር እግዚኦ አውርድ ምህረተከ በላዕሌነ እግዚኦ አቁርር ማተከ ምን እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን እግዚኦ አይርፍ ነፍሰ አቡነ እንጦንዮስ እግዚኦ ቀቦሙ ለጳጳሳቲነ መቃርዮስ ሽኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣውረልና ኣብ ኣርያም ዘሎ ምሕረት ኣውርደልና መሓሪ ኢኻ እሞ መሓረና ይቕረብ ሃሊ ኢኻ እሞ ይቕረበለልና ከምቶም መወዳእቶኦም ዘጸበቕካለዎም መወዳእታና ጸብቐልና ጾምና ባርኸልና ቀድሰልና ንሐዋርያት ከም ተቐበልካሎም ንዓና ድማ ተቐበለልና ንኹሉ ህዋሳትና ካብ ሕማቕ ነገር ኣፂምካ መዓት ዘቑርር ምሕረት ዘውርድ መገድና ዘቕንዕ ጾምን ጸሎትን ሱባኤን ግበረልና ነፍሰ ገብርከ ወልደ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ጸናንዓልና ብኢድ መላእኽትኻ ሓልወና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ኣብ ሰማያት ትነብር ኣቦ ስምካ ይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበልና ንሕና ንዝበደሉና በደሎን ከም ዝሕደግናሎም በደልና ኣበሳና ሕደገልና ካብ ኩሉ ክፋእ ኣድሕነና እምበርና ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እማ ኣሜን። ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታን ሰላም ንክልኽ በህሊናኸ ድንግል ብስጋኸ ድንግል ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኻ ንስቲ ወዳህት ፍርሃርስኹም ብርኸት ወብልተ ጸጋ እግዚአብሔር ምሳኺ ወፍስሕቲ ደስ ይበልካ ኃጢአትና ክሰርየልና ናፈቅር ወድኸ ኢየሱስ ክርስቶስ ምእንታና ምህረት ለምንና አሜን። ተሰአልከ
እግዚኦ ምድረከ ከመ ይምሃረነ ወይሳሃለን ያስተርሪቶ በላዕሌነ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለም አርየነ እግዚኦ ሳይልከ ከመ ይምሃረነ ወይሳሃለን ሄርቶ በላዕሌ ሰአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለአመ አሃለነ ሰንበተ
ረ
ወሰላም ለኢላምን ሰራለን ሰንበተ ለዕረፍተ ዚአነ ሰራለን ሰንበተ ለዕረፍተ ዚአነ ፍስሐ ወሰላም ለኢላምን ፍስሐ ወሰላም ለኢላምን ሃሌ ሃሌሉያ ሃሌ ሃሌሉያ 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 ይእቲ ማርያም እምነ ወእሙ ለእግዚእነ ሳሊ በእንቲአነ ከመ ይምሃረነ ወየሳለነ ያስተርኢ ሄርቶ በላዕሌነ ሰራለን ሰንበተ ለዕረፍተ ዚአነ ፍስሐ ወሰላም ለኢላምን ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም መጎሰ መስቀሉ ሀብተ ረድኤቱ ለእግዚእነ ወአምላክነ ሙዳነ ኢየሱስ ክርስቶስ ወትረ ያህሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ ዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክ ነው እንዳነ ኢየሱስ ክርስቶስ ምድረትን ሳያሙታንም ቅድመ እርገቱ ሰማይ በረከተ ጸጋሁ ወሀብተ ረድኤት ያህሉ ምስለ ኩልነ ምስለ ክርስቲያኑ ምስለ ነፍሰ ገብርከ ወልደ ገብርኤል ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘየመውት ዘተወልደ እማርያም እምቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሙታን አርገብ ዘመነት በስብሐት ወሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኮነን ሕያዋነ ሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ስብሐት ለእግዚአብሔር
ጎይታ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩሉን ትናና ነምልኸካ ኣለና። ኦ ንኹልጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና። በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣዕሪ ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርብ ናይ ብቕልቲ ቃሊኻ ንስኻ ብዘይቋርብ ምስጋናን በዓሉ ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ ብኣብ ዝፈጠርካ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍእ ብርሃን ተስፋኻና ንዕኻ ምስጋናን ክብርን ቅድስናን ነቕርብ ኣለና። ወጎይታ ንሕና ባሮትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑ ኣለዉ። ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ፈጠረ መዝገብ ጥበብ ረዳ መንፈስ ቅዱስ መሃብ ዘብቲ መምህር ቅዱሳን መሰረት ዓለም ዝኾንካ ጸሎን ጻህን ትቕበለ ወልድኻ ንዓኻ ነመስግና ኣለና። ቀዳማይ በኹር ናይ ሃብቃነ ዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻኻ ኦ ነብሪ ዘይብሉ ንጹሕ ኣቦ ጻጽየን ቁንቁንየን ዘየባላሸው ሃብቲ ዘለዎ ነቶም ብፍጹም ልቢ ዝኣምንኻ እትህብ መላእኽቲ ኸመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊ ናብራን ኢኻ። እቲ ኣባና ዝነበረ መዝገብ ጽልመት ታሪክ ኣብ ፍቓድ ኣቦኻ ብራኻልና ካብ መዓሙ ጸልማትና ብርሃን ኣውጻኻልና ካብ ሞት ኣድንካ ሕይወት ሃብካና ካብ ባርነት ሓር ኣውጻኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያቱ ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይምቁራጽ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ። ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘላለም መንግሥትኻ ዝምስጋና እዚ ንሳልሳ ግዜ ከኣብና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ርሖ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍሶም ጽኦም ሓሱም ኣባላት ካባና ዘዳኻ ካብ ጥፋኣት ወደ ቢወት ዝኾንካና ንስኻኻ ናብቲ ናይ ዘላለም ተስፋ ምድሓን ዘለዉ ጸግሜ ጎይ ዝኾንካና ንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሐው ነቶም ኣብ ጽሩይ ማሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታኻና ንመሳኺን ንዝበኺኑ ዝናዞም ነቶም ጻሞው ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስ ንዘርቕን ንስኻኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና። ኣብ ማህደር ሕይወት ምንትኻ ነዕርፍ ባኻ ኣሚና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኹሉ ንኣሽትን ንዓበይትን መማሓደርን ንህዝቡን ንጓሳን ንመጓሲኦም ብመረትካ ሓልኦ ጎይትና ኣምላኽና ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለደን ዘይውዳእን ዘለዓለም ዓለም ያልቅ ለዓለም ዓለም አሜን። ጸጋ ዘእግዚአብሔር ያሉ ምስለ ኩልክሙ ምስለ መንፈስከ ሰብሖ ለአምላክ ነ
أصنعوا هلنا لبك بين أبونا ذا السماء أبونا ذا السماوات أبونا ذا السماوات يتابعنا إزيو እግዚአብሔር አብ ወሃብ ብርሃኒ ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመረ ዘይሓልፍ ሓጎስ ዝህብ ካብ መዕንቀጽ ጸልማት ዘውፃእኻና ዘይርክብ ብርሃን ከዓ ጸጋኻና ነቶም ባኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራም ብምርዓድን እትልሙና ነፍሲ ዘይጽናን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመና ዘልየና ፈሊጡ ፍቓድ ይበና ብዘይ ምጥርጣር ክንጽኦ ኸለና ሰምዓና ዘይምርመር ብርሃን ጉሰራዊ ሰማያቲ ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጐይታ ንልመነካ ኣለና ስምዓና ንኣኻ ንመስግንን ንኣኻ ንውድስን ንኣኻ ንባርኽን ኣለና ብኣኻ ድማ ክንጸንብ እምነት ዘይቋረጽ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣሎና ጌታ ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጺ ብሕማም ተታሕዙ መሕወይ ንጸማማት ፈውሲ ኾንካዮም ንመዘለፎን ጸልማት ከኣሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕብሉ ንቕዱሳኑ ዘብሪ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘልያ ቐዲምካ ሓለኻ ንመላእክት ዝፈጠርካ أبو خلي جس عالم نمدرس فتر كان سخاخا كابتن تطوبنا يمرون كاب آب نابز عالم تلاغة زلاوي زي برسن زي مرمرني زي رأمن فسين الزو سركان هنسخا مسكنيخا سمكاون مسان كري أقوي تام انت زنحنا بارت كان ودسا كالونا چيا مسابو العلهم او غويتا نزقدس مسكان انسالسا غزي نباخا نقرب لنا زي لوتنات كامنت ابكان بوخا ما سرت متكن سعر كبركانا كاب سمرعت خونو نتم باخا زامن كنعلنا ذهب كان سخاخا نقول حال السلام منفس كن رك صاحب كان زي فتحكم فتح ما مساب بخا فقر كبركالنا اما خلناهم كاد معرك كان غويتا نتم ظلم خاصم ايام وغويتا ازم ان لمنا كونين كسساب غزي خسساب للصلاه اين دعوتي هلون كم تلات صلاه كن حلو زي قرص صلاه هبنا او زلال مكسم عن مبلتات انا انزختمات كاتقبل بحاتيان رخص برت كان صن عايش على بمتفات ملس ابيت ما سرتن دلو ادحن اوغيتنا املخنا بروح منقسنات كايمن كلنا تصقعو خننا اسم لك اجزئو أملاكنا منقس بروك آمين سقاه
ለእግዚአብሔር ያሉ ምስሌክሙ ምስለ መንፈስከ አእኮትዎ ለአምላክ ርቱ ይደሉ መድኃን ነፍስናን ዝኾንካን ዘይትልወጥና ኸና መሰረት ጠባትን ዓቀባ ኣልባብናን ዓልብናና ዘብራኻልና ጸልማት ሕናና ሪቃብናትካ እምሮ ዝኸለልካና ንስኻኻ ነትንትፋት ወፈይ ናይ ጥሰብ መስቀሎ ደዋ ድሓንካዮ ብዘይጠብቕ ዓደስካ ብትእዛዝካ ድማ ዝተታጠፈ ነትጠፈ ደለኻዮ ብሞት ወድኻ እንተበጀኻዮ ጎይታ ምእንቲ ዝንሕና ባረትካ ነመስክነካ ኣሎና ንስየብሃከ ወሃቢ ሕይወት ጎይታ ንዓኻ ካብ ማዕምቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታ ኦ ጎይታ ንውድሰካ ኣለና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ ዝኣጋሲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቓልናትካ ምኽሪ ናትካ ጥበብ ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወ ተባህሪ ሰብ ንምድሓም ስጋ ተገልፀ ቃልካ ባሮታት እያት ሓራ ዘውፃና ወድኻን ፍቕርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካ ንውድሰካ ኣሎና ነውየድሰከ እግዚኦ ወሃቢ ሕይወት ጎይታ ንዓኻ ካብ ማዕምቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታ ዝርእኒ ጭኑቕ መንፈስ ሰለት ዘይበለ ነቶም ተሰዱ ዝቕበሎምን ዝረደሙን ነቶም ኣብ ረግረግ ሓጢኣት ተዋሒጦም ምሳቐይ መድሓን ጥሙያት ዝሓልን ክፉዓት ዝብቀለሎም ዓርቂ ምእመናን ንጻድቃን ዝምስክረሎም ንንጹሓን መደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማ ዝኣለ ነታ ምራ ምስጋና እምነትን ጉዕ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርሃ ዝህብ ወጎይታ ከዕረፍና ኩሉ ሰዓናኻ እናወደስና ብኡ ኣምሳል መንግሥትኻ ብልባትና ንምስል ኣለና ብኣኻ ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም ዘበቱ ለከ ስብሃት ወኢሄዘ ለዓለም ዓለም አሜን ስብሃት ለአብ ለዛን ካህነም ክብድንዋ ስብሃት ለወልፎ ወሰነም ጽንዕ ህማም ስብሃት ለመንፈስ ቅዱስ ስለዝሃወፀነ ማርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረባሃላ አምላክ ረበለልና ጾምና ባርከልና ቀድሰልና ስኻት ሪኦ ስኻት ተቀበለ ጾም ግበረልና ነቦታትና ሐዋርያት ከም ተቀበልካሎም ንዓና ድማ ተቀበለልና ነፍሰ ገብርከ ወልደ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ኣጻናና ዓልና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቓድካ ከምቲ ኣብ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና በሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወን መንግሥትን ሓይልን ክብር ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ብጎይታ ሰላም ሰላም ለካ ኣለኹ እስኺ ካብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ
ኦ ፍስይቲ ደስ ይበልክ ሓጢኣትና ካሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ ትውልድ ጸወነ ኮንከነ ለትውልደ ትውልድ ወይሰርተን ተግባረ እደዊነ ተፈሳይነ ወተሐሰይነ ተፈሳይነ ወተሐሰይነ በኩሉ በኩሉ መዋዕሊነ በኩሉ መዋዕሊነ ወተፈሳይነ ወተፈሳይነ የንተ መዋዕል ዘአሕመምከነ የንተ መዋዕለ ዘአሕመምከነ ወህየንተ ዓመት ወህየንተ ዓመት እንተ ርኢናሃ ለእኪት ተርእይናሃ ለእችት ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ተፈሳይነ ወተ
ሐሰይነ በኩሉ መዋዕሊነ ወዘፈሳይነ የነ መዋዕል ዛይነመለ ወህየንተ ዓመት ተረኢናሃ ለእችት እግዚኦ ኮነኔ ካቦ ኩነኔ ጃቦ ለንጉሥ ለንጉሥ እግዚኦ ኩነኔ ካቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ይገንዩ ቅድሜሁ ይገንዩ ቅድሜሁ ሕዝበ ዚአሁ ሕዝመ ዚአሁ ወጸላእቱ ላይቱ ሐመደ ይቀምዕ ሐመደ ይቀምዑ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም ይገንዩ ቅድሜሁ ሕዝበ ዚአሁ ወጸላእቱ ሐመደ ይቀምዑ ገነ ዩ ለእግዚአብሔር
እግዚአብሔር ለእግዚአብሔር እስመ ኄር እስመ ወያምር ከመማሪ ሃሌሉያ ሃሌሉያ ንግሩ ለእግዚአብሔር ምህረቶ ለእግዚአብሔር ምሕረቶ ወመንክሮሂ ለጓለ እመሕያው ወመንክሮሂ ለጓለ እመሕያው እስመ ሰበረ እስመ ሰበረ ኆኃተ ብርት ኆኃተ ብርት ወቀጥቀጠ መናስክተ ዘሐጺን መናፍቅተ ዘሐጺን ስብሐት ለአብ ወወልድ ወመንፈስ ቅዱስ ለዓለም ዓለም ዓለም ሃሌሉያ ንግሩ ለእግዚአብሔር ምሕረቶ ወመንክሮሂ ለጓለ እመሕያው እስመ ሰበረ ኆኃተ ብርት ወቀጥቀጠ መናስክተ ዘሐጺን ከም በሓድሽ ኩሉን ዝሕግዚአብሔር ኣቦ ጐይታናን መድሓናን ኢየሱስ ክርስቶስ ትልመናሎና ንውሓት ዘይትሰለ ዝሓለወና ነመስግነሎና ካብ ጸልማትና ብርሃን ካብ ጥፋትና ብህይወት ካብ ደቆንና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንዘውኻኢል ብሓይሊ መላእክቲ ሓፅርን
ኩሉ ግብረ በረከት ስልጣን በቱ እግዚአብሔር ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናምሳና እንደገልና ካብ ክፉእ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ኦ ንኹሉ እትሕዝ ጎይታ ንውሓት ለይ ዝሓለኻና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኹሉ እትሕዝ ጎይታ ርሩሕ መርሓ መልኣካ ስደደልና ከም ዕብየት ፍቕርኻ ይረበለልና ከም ዝምሕረትካ ድማ ኣበሳና ደምስስካ ባና ንሓደግካ ካብ ጸጋኻ ውፅኡን ፍሉይ ናይ ትግበር ምእንቲ እቲ ኣብ ልዕልና ተሰማይ ዓብይ ስምካ ኢልካ ይቕረበለልና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓት ንዘለኣለም ዓለም ይእዝየኒ زلفني ولا أعلم أعلم تسهلني اجزيء تسهلني اجزيء بكما أبايا ساهلك كما بايا ساهلك مسوايك على ومنفسك قدوس ومنفسك قدوس السها وأدهنوتك فسها
አድኅኖተ ወበመንፈስ አዚዝ ወበመንፈስ አዚዝ አጽንዓነ ለአብ ወወልድ ወመንፈስ ቅዱስ ለዓለም ወለዓለመ ወመንፈስ ቅዱስ ይታጽም ላዕሌየ እስኒ ፍስሐ ወአድኅኖተከ ወበመንፈስ አዚዝ አጽንዓነ ስምካ ዘይመውት ያው ዘይድቅስ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮም ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ አንተ አሃዚ ዓለም እግዚአብሔር አምላክ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ እሙልተ ጸጋ እግዚኣብሔር ምሳኺ ፍስት ደስ በልካ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድረ ቤተ መቕደስካ ኸባኻ ስሬትን ህይወትን ክልሙኑ ጻምዮም ዝመፁ ሰቡትና ንስምባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ኃጢአቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛብ ቅድሚኻ ይብጻሕ ወጎይትና ኣምላኽና እንትርኢ እምበር ኣይትርአን ኢኻ ወመሓሪ ጠምተና ተመለሰና ካብ ዘለዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ለመን ኩሉ ሰዓን ይእዜኒ ዘልፈኒ ወለዓለመ ዓለም
መንፈስ ቅዱስ ላዕለሃ ዋርያት ከመዘ እሳት ወተናገሮ በነገረ ኩሉ በሃውርት ወረደ መንፈስ ቅዱስ ላዕለሃ ዋርያት ከመዘ እሳት ወተናገሩ በነገረ ኩሉ ሃሌሉያ ሃሌሉያ ወረደ መንፈስ ቅዱስ ወረደ መንፈስ ቅዱስ ሃሌሉያ ወረደ መንፈስ ቅዱስ ላዕለ ሐዋርያት ከመ ዘእሳት ወተናገሩ በነገረ ኩሉ በሃውርት ላዕለ ሐዋርያት ከመ ዘእሳት ወተናገሩ በነገረ ኩሉ በሃውርት
ኩሎ ወተናገሩ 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 በነገረ ኩሉ በሐውርት በነገረ ኩሉ በሐውርት በነገረ ኩሉ በሐውርት በነገረ ኩሉ በሐውርት ወተናገሩ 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 በነገረ ኩሉ በሐውርት በነገረ ኩሉ በሐውርት በነገረ ኩሉ በሐውርት በነገረ ኩሉ በሐውርት ወተናገሩ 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 ወተናገሩ
በነገረ ኩሉ በሐውርት በነገረ ኩሉ በሐውርት በነገረ ኩሉ በሐውርት በነገረ ኩሉ በሐውርት ሃሌ ሃሌ ቅዱስ ላዕለ ሐዋርያት ከመ ዘእሳት ወተናገሩ በነገረ ኩሉ በሐውርት ሃሌ ሃሌሉያ ወረደ መንፈስ ቅዱስ ላዕለ ሐዋርያት ከመ ዘእሳት ወተናገሩ በነገረ ኩሉ በሐውርት ሃሌሉያ ወፈጽሞ ኩሎ ስርዓተ ሀበ አቡሁ አርገ ሰማያተ ዘእያውረደ አእረገ ጰራቅሊጦስ ሐውር መንፈስ ቅዱስ ወሰራ ሰንበተ ለዕረፍት ሃሌሉያ ሃሌሉያ ሃይማኖት እንተ እምኀበ አብ ተፈጥረት ሀበ ወልድ ታበጽሕ ሀበ መንፈስ ቅዱስ ትትፌጸም ሃይማኖት ወትጸንዕ መሰረት ለእለ ነአምን በአብ ነአምን ሕማሞ ለዘኢያሃምም ክህለ እንከ ረድኤቶሙ ለሕሙማን ንሕነ ነአምን ትንሣኤሁ
እርገቶ ውስተ ሰማያት ተሳሃልከ እግዚኦ ምድረከ ሃሌሉያ አነ ሰላምየ ውሁበክሙ ወሰላመ ዚአየ አሃድግ ለክሙ ጰራቅሊጦሳ እፍየኖ ለክሙ ዘይክል ዓለም ነሲኦቶ መንፈሰ ጽድቅ ጰራቅሊጦስ ሃሌሉያ ወፈጽሞ ኩሎ ስርዓት ሀበ አቡሁ አርግ ሰማያት ዘኢያውረደ አኢረገ ጰራቅሊጦስ አውረደ መንፈስ ቅዱስ ወዘራ ሰንበት ለዕረፍት ሃሌሉያ ሃሌሉያ ሃይማኖት እንተ እምኀብ ተፈጥረት ሀበ ወልድ ታበጽሕ ሀበ መንፈስ ቅዱስ ትፌጸም ሃይማኖት ወትጸንዕ መሰረት ለእለ ነአምን በአብ ነአምን ሕማሞ ለዘኢያምን
ምድረከ مزمرنا مزمر ملاك تتقبلك تقبللنا صومنا بارخلنا قدسلنا نهواريات كم تقبلك اللهم نعنا دما تقبللنا سخات ريو سخات تقبلت صوم قبرلنا مع زورر محرز زورر مودعتانا زصبق صومن صلتن سبايان قبرلنا بسلامة جميركا بسلامة فتصمنا بيد ملاك تحلونا كابدينا قدس رنجل مريم بركات رديت كفلنا اب سمايات تنبر ربنا سمكاي قدس منغسخات مصاف اركان تاب سماي كوم دما مدري يكون علت انجرانا لما هبنا احنا نزودلنا بدلهم كم زحدقنا لهم بدلنا انسان دقلنا كفاد احنا نمبر فتنا يتتونا منغسن حيلن كبر نزل عالمنا كإما امين اوزت يا مريم بنا قدس جبريل ملاك سلامتا سلام لك الله بحلنا خدنقلي خي بسقاخون دنقلي خد جابير توات كويتا سراوي سلام لك الله سخك عن السبرختي غفرك ارسخم برغم تزكى زيابير مساق يوفست الاسوى القعديات نخسرين نفت ودخي يسكر ساس من تانا محرد لمن النعمل وبرك كل وزد ودوس وبرك من بس قدس بركة تزمت سيكون هاليلويا تساهلني اكزيو تساهلني اسمك ياك توكلت نفسي تسالني زيو تسالني اسمك هاليلويا تساهلني اكزيو تساهلني اسمك ياك توكلت نفسي سبحان وشداسي زلني
ስብሃት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ እግዚኦ አይርፍ ነፍሰ ገብርከ ወልደ ገብርኤል እግዚኦ እግዚኦ አይርፍ ነፍሰ ገብርከ ወልደ ገብርኤል ነፍሰ ገብሩ ወልደ ገብርኤል ገነት መንግሥተ ሰማይ አርፈልና ኣብ ሓዘን ዘለዉ ውፃና ንዓልና ንበል አቡነ ዘበሰማያት ስምካ ይትቀደስ አቡና ይትቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ምድሪ ይኹን ሃይለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናብሳና ሓደገልና ካብ ክፉ አድኅነና እምበረ ፈተና ኣይተቱን መንግሥትን ሓይልን ክብርን ዘላለሙ ናትካ እዩ አሜን። ወአዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ በልናኸ ድንግል ኢኺ ምስጋና ድንግል ኢኺ ያደ እግዚአብሔር ቤተ ሰራዊት ሰላም ለክሎ ጽኻለ ዝበለት እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ንኻድገልና ናብ ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ወስረይላቴ ለነፍስ የእስመ አበስኩ ለከ እግዚኦ ሃሌሉያ ወስረይላቴ ለነፍስ ሃሌሉያ ወስረይላቴ ለነፍስየ እስመ አበስኩ ለከ እግዚኦ ስብሐት ወውዳሴ ለአምላክነ ስብሃት ወውዳሴ ለአምላክነ ስብሐት ወውዳሴ እግዚኦ አይርፍ ነፍሰ ገብርከ ወልደ ገብርኤል እግዚኦ እግዚኦ አይርፍ ነፍሰ ገብርከ ወልደ ገብርኤል ነፍሰ ገብሩ ወልደ ገብርኤል ነፍሲ ኩሎም ሰማዕታት ኤርትራ ሳባል አቦና አብርሃም አቦና ይስሐቅ አቦና ያዕቆብ አቅምጣልና ሕዙና ናጻና ንዓልና ንዓና ድማ መወዳእታና ጸብቐልና ሓለፍቲ ምዃንና ዘይነበርቲ ምዃንና ተረዲእና ተኣዘዝናዮ ክንፍጽም መገድኻ ክንሕዝ ናብ ሰማይ ክንጥምት ንስኻ ሓግዘና እዚ ጾም እዚ ድማ ናብ ንስኻ ናብ ቁርባን ናብ ስነ ምግባር ዘበቃዕ ጾምን ጸሎትን ግበረልና ንስኻ ትሪኦ ንስኻ ትቕበሎ ጾም ግበረልና ንኹሉ ኣካላትና ድማ ካብ ሕማቕ ነገር ኣጽመና ብኢድ መላእኽቲ ሓልወና ናይ ኣቦታትና ሃዋርያት በረኸቶም ረድኤቶም ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሓደገልና ካብ ክፉ አድኅነና እምበረ ፈተና ኣይተቱና መንግሥትን ሓይልን ክብርን ዘላለሙ ናትካ እዩ አሜን። ወአዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸን ድንግል ኢኺ ያደ እግዚአብሔር ቤተ ሰራዊት ሰላም ለክለኹ ንስኺ ከወይነ ስበረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ንኻድገልና ናብ ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰት
ነፍስ ያሐሰሰ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሐሰሰትከ ነፍስ ያሐሰሰ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሐሰሰትከ ነፍስ ያሐሰሰ ስብሐት ወወዳሴ ለአምላከ ነቢይ ስብሐት ወወዳሴ ለአምላከ ነቢይ ሙሴ ስብሐት ወወዳሴ ለአምላከ ነቢይ ሙሴ ነፍሰ ገብርከ አይረፍ ነፍሰ ገብርከ ወልደ ገብሩ ወልደ ገብርኤል ገነት መንግሥተ ሰማይ አዕርፈልና ኣብ ሓዘን ዘለዉ ፃናንዓልና ካብ ዳግማይ ሞትን ሓዘንን ብኽያትን ሰውረልና ንዘለና ድማ እኽለማይን ጥዕናን ፍቕርን ሰላምን ሃይማኖትን እምነትና ይተጉለልና ቅዱስ እግዚኣብሔር ኣምላኽና ዝፀሙ እዚ ድማ ንስኻ ከም ትሪኦ ንስኻ ከም ትቕበሎን ገርና ክንፀውም ንስኻ ሓግዘና ንሃዋርያት ከም ተቐበልካሎም ተቐበለልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብኢድ መላእኽትኻ ሓልወና ብሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ብሳና ኣድግና ካብ ኩሉ ክፉ ኣድሕነና እምበር ናብ ፈተና ኣይተእትወና መንግሥትን ሓይልን ክብርን ንዘላለም ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካሎ በህሊናኺ ድንግል ኢኺ ብስጋኹ ድንግል ኢኺ ኣደይ እግዚአብሔር ጐይታ ሰራዊት ሰላም ለካሎ ስኺ ካብ እንስቲ ብርኽቲ ኢኺ ፍረ ከርስኺ ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወካይበ ናሰበቅ ዘክሎ እግዚአብሔር አብ ለእግዜ ወመድኃኒነ ኢየሱስ ክርስቶስ በእንተ ለነሙ አክብርቲከ ዋይማቲ
كما نفسهم ياجز وسمكان سور وحب ما يقربت ويعبر عن سقاهم بزبط سرع لك بزيت يسو تسفع وزب سمايات من قسك باللعبنت نفس قبرك ولد جبريل بنت نفس قبرك ولد جبريل بنت نفس قبرك ولد جبريل زلقرفت سلطان بتو እግዚአብሔር አምላክን ጸልዩ በእንተ ለኖሙ ነፍሰ ገብረ ወልደ ገብርኤል እግዚኦ ነፍሰ ገብርከ ወልደ ገብርኤል መሐራ ወተሰአላ ለነፍሰ ገብርከ ወልደ ገብርኤል ኩልት እግዚአብሔር አምላኽና ምእንቲ ዝመቱ ቦታትናን ኣዴታትናን ኣሕዋትናን ኣሓትናን ንልምነካ ንማልደካን ኣለና ናብ ዝለምለመ ቦታ ናም ናይ ዘለኣለም ህይወትን ነፍሶም ዕረፍቲ ክትህብ በታ ንትንስኣ ዝመደብካዮ ዓለት ከዓ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሰ ገብርከ ወልደ ገብርኤል በእንተ ነፍሰ ገብርከ ወልደ ገብርኤል በእንተ ነፍሰ ገብርከ ወልደ ገብርኤል ነፍሰ ገብርከ ወልደ ገብርኤል እግዚኦ ለነፍሰ ገብርከ ወልደ ገብርኤል መሐራ ወተሰአላ ለነፍሰ ገብርከ መገድ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም ስግዖም ከዓ በቲ ዝድለ ግዜ ኣሕቢር ከዓ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሰ ገብርከ ወልደ ገብርኤል በእንተ ነፍሰ ገብርከ ወልደ ገብርኤል በእንተ ነፍሰ ገብርከ ወልደ ገብርኤል ነፍሰ ገብርከ ወልደ ገብርኤል መሐራ ወተሰአላ ለነፍሰ ገብርከ ወልደ ወእንዘ ተአስስ የተሰናይ ዛይን ርየ ወአዝናይ ወሰለበሰብ ዘይተአለየ መጠን አስተዳሎከ አንተ እግዚአብሔር ለእለ ያፈቀሩከ መናህየ ወመናዝዘ
ለሰብኦም ፈኑ ለሰብኦም ፈኑ ለሰብኦም ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት የዚያን ወለዓለመ ዓለም ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግሎ ላይተ አምላክ መገሰ መስቀሉ ሀብተ ረድኤት ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ሰማያት
تنسي لا ጸሎት لكل كمو እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም ትሪእዎ ዘለኹም ኩሉ ብዙሓት ነቢያትን ጻድቃንን ደለግናኻ ይረአዩን ነዚ ንስኻትኩም ሰምዑ ዘሎም ክሰምዑ ደለግናኻ ይሰምዑ እናታትኩም ግና ዝርያ ዘለዉ ዓንትኹምን ሰምዓ ዘለዋ እዛንኩም ምጻዝዮን ዘብልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ተመይጡ ወአመከርዎ ለእግዚአብሔር ወሃክዎ ለቅዱስ እስራኤል ወይተዘከሩ እዴሁ ተመይጡ ወአመከርዎ ለእግዚአብሔር ወወሃክዎ ለቅዱሰ እስራኤል ወኢተዘከሩ እዴሁ ወአመከርዎ ለእግዚአብሔር ወወሃክዎ ለቅዱሰ እስራኤል ወይተዘከሩ እዴሁ ለቅዱሰ እስራኤል ወይተዘከሩ
ومدعانين ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር سلام تحضر سلام يعلنا صلاتنا المسواتنا نقبلنا نصدق الله امره يعدلنا سلام يبزح لنا نفس قبره ولا قبريل جنة مكسر سمع عرفلنا نتحزن مثلا نفسك سددلنا رحمهم فوسلنا تأسر فتح لنا فحيل مزلوا أكبلنا كم تنهار يا زمار كم طلعت بسمايات نبر ربنا سمكاي قداس من قصقات فاتك كم تاب سماي كم المامون يكون عادة نجيرنا لما هبنا نزبدلنا بدلنا كم تحرنا لبدلنا وساحل قلنا أو فاتنا نبر مثلا يتدولنا من قصن حيل كبر الجلال العظيم ما بين معمين بالي أبنا مريم رحمة سلام لما رسلنا سلام لك له قهون دنجري هذا جابين كذا سرافنا من الله ونصار ورماتنا بسغيك ونسبر حتياتنا هرقنا فمر كرسوس من تعالى حزم من لنا أمين ستدس والكي حتياتنا سريلنا نفت ودغيس كرسوس من تعالى محرت لمن لنا أمين وانجل منقستون تركون تبصر ذوفين وفيك الله بسن سمايات قريبا الله مؤمنو تنسو أولو جريس أقويتا كوانجل لقاس ود مزمورن حواريان زنقل قال بارخ نخبر منقستون زل عالم كبرن مسكانا نعيخون وانجل لقاس معرف 16 كاب فقد 14 كساب 18 اتهم جنزب زفاتو زنبرو فريساويان كا إذ خلو الناسهم عيلا قصلو نبرو بلم دما إتا أبقر مساب عبي مسيل زرقه أبقر ما أملاخ فنفن إيمو نسغاتكم رأسكم أبقر مساب تدقيكم نلبكم قنا أملاخي فولتو إيو حق النبياتن كسعي وهنس نبرو كابشعون نجو من قست أملاخ تبسر الله كلهم دما يدافعوا لالو كاب حقي حانت نقطة كاب تودقسي سماين مدرن كحلف يقلل نسبيتو زفت حازب بلا كالقون زقتو يزمو كاب سبعيات تفتح زقتو يزمو كاب أريت النبياتن حانت قال كاب تودقسي سماين مدرن كحلف يقلل بلا كرسن دك أمزامرتو نأمن قال قدس وانجيل
ኢየሱስ ክርስቶስ ጡመ ስም ለዘይጼውኦ ኢየሱስ ክርስቶስ ብስተ መድኃኒት ለዘይበሎ ኢየሱስ ክርስቶስ ጽዋ መድኃኒት ከመ ይባርኩነ ይፈኖ አራው ለጸባይነ ይጾታሁ ለሽሁ ኢየሱስ ክርስቶስ ዘአጽልእዮ መስቀለ መዝገብ አዘግተ ወይን ጎቦ ቁርባ አነቤተ መራሁ ውስተ ደብተራሁ ሀበይት ጋቦ ለምሳ ጥብሃ ስጋ ከንስ የሰዮ ወለነቃ ደም ከንረውዮ ኢየሱስ ክርስቶስ በገዘ ቀራንዮ ለላይ ከንምት መለይ ከመነላዮ ሶስያ ለሰራፊ ዘዘረዘነደ ወበሕማሞትከ አምላካዊ ለቁስለናት የምትባዘጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ በቅርገ ዘገቦ አይሁዳዊ ካዴ አሚነ ሥላሴ ዛልቦ ይተወለድ ማርያም ይበለከ መቦ አይጎራዳለም ለይሁድ ከመከልብርቦ ተአምሮ መንከር ተገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ አሐሎ ምሕረቱ ያህሉ ምስሌነ ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሓሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሰብአ ብእዋ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንቴ አድኅኖተከ አስተዳሎከ ቅድመ ኩሉ ሕዝብከ ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍሰ ወእሙ ያነክሩ በእንተ ዘይነብብ ላዕሌሁ ወባረኮሙ ስምዖን ወይቤሎሙ ማርያም ናሁ ዝንቱ ሕፃን ስዩም ለድቀቶሙ ወለተስእቶሙ ለብዙሃን እምእስራኤል ወለትእምርት በዘይትወቀሱ ወለቺሰ ይበውእ ውስተ ልብኪ ኩናተ ንፋቄ ከመ ይክስት ህሊና ልቦሙ ለብዙሃን ሳህሎ ምሕረቱ ያህሉ ምስሌነ ለዓለመ ዓለም አሜን። አመት መስለ ኮንኖ ምስለ ደመገቦ አይጋ አይማፀንኩ ነፍሴ ውስተ ዴከ ክቡር ኢየሱስ ክርስቶስ የሰማያት ወምድር ወተሰይጠትከ ከመ ገብረ በዳት ውሩ ሃሌሉያ በሳይለ ምሕረትከ ኢየሱስ አድነን እንታኩሎ ሥጋ ነፍስ ስብሐት ለከ ኢየሱስ በፈኩሉ ቅዱስ ስብሐት ለከ ኢየሱስ ለሩቃነ ልብስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትስዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ጎይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና ንጹሕ ኢኻ እሞ አንጽሐና ከምቶም ተዓረቃዮም ተዓረቐና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ጥምረትካ ጠምተና ጾምና ባርኸልና ቀድሰልና ነቦታትና ሃዋርያት ከም ተቐበልካሎም ተቐበለልና በረኸቶም ረድኤቶም ንማኽፈለና ነብሰ ገብሩ ወልደ ገብርኤል ገነት መንግሥተ ሰማይ ዓርፈልና ብሓዘን ዘለዉ ኩሎም ድማ ኣጻና ንዓልና ዝወለድናዮም ኩሎም ባሪክካ ቀዲስካ ናትካ ገርካ ይዕብየልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን
قوزت يا مريم بنا قدوس جبريل ملاك سلام تا سلام لك له بحلنا خدنقلي خي بسقاخون دنقلي خي أدي جابير صوات قويتا سراوي سلام لك له نسخكا أنس برختيخي فركر سخون برخيو أملت تسقى جابير مساقي أوفست الدس بالكي حاتياتنا سريلنا نفتو ودخ يسوس كريستوس منتانا محرات لمن لنا آمين. بسقاچي أوزتي مرام ملائك زيزبوش باريام وبمدر دقيقة دام العالم عالم وذراني لجي أملي توداسي تزجركو بليليتي نتعاد انجلناشي زي ما سنة بوالد ويرسها بعريس اسم قدس قدسان انزي اسمنا هو يفله موجد فكرجي بوصل بيه بس وجنزو لبرجي اسمي لسات لسانيه من ترباه لمسن قصرو لمالبو زي سنتو ومن يدمس نرعى ونزرع زسقول لميت أنفع بدرجة تمهلت بدين من فاز بيتي أوتار مسنقه للبيه واستنفسي وصافويا كمئن كوني انزراه لبرجي
ወለተመርአ ዛልብጂ ሰብሳብ በዲበ ምድር ረስይን ኩን ጽውዓ ውስተ ቸብቻብጂ ዘበሰማይ በነጨልጫለ ስባቶችዮ ላድራኖን ህሊናየ ሸመ ኢያርምም ለስብሐት ፍቅርጂ ኦ መስደርት ጀሪፍ እንተተወደጂ ወስብሐት ለዓለም ዛሰዳባጂ ኩሎን ዘመዳሳት ዘውእቶሙ መሃይምናን አስቢርኒ በሃም ለወንጌሉ ለበኩርጂ እስመናሁ ጸብት ወሰባይረ ኃጢአት አውፅእኒ እምሰር ማበሳ ወድየዳይ ዋስምኒ ውስተ ጨላ የምህረቱ ለበኩርጂ ሚጢላህየ ዋስተፍስህኒ ስጥጢ ሰጭየ በሐሴተ አጭነትኒ አእትዚ ጽያተ ኃጣውየ በመዓዛ እፍረትሽ መዝምዝኒ አንጽሂር እሳትየ ወበደመ ወልድጂ ቀድስኒ አድኅነኒ እማንየተ ጸላኢ ወባልሐኒ እመስደር ተቸናፍር ወልሳን ወእም ትንሣኤ እጸር ዘህቦ ወዘጀሃል እንቀብኒ ባህረ ወልድጂ ልጉሳነ ብርሃን ሸመይቅረቡ ሀቤየ ሰራዊተ መስቴማ ጽልሙታን አንሰ ገደፍኩ ነፍስየ ወስጋየ ውስተ እዴጂ ወእትማሐፀን ብጂ ከመ ታድኅነኒ በዚህ ዓለም እምደ ሰብኩያን ወበዘይመጽእ ዓለም እምደ ሰይጣን ወእምአንጃንንቲሁ ጸዋንጃን እለ ይሰድዩ ነፍሰ ወይስቡ ውስተ አንቀጸ ደይን ስፍሄዴጂ ወባርክኒ ለደብረጂ በረከተ ዚአሽ ያሃሉ ወጸጋ ወልደጂ ላለኩልነ ካህናተ ቤትጂ አንብርትጂ ዋይማትጂ ለዓለመ ዓለም አሜን።
ለማርያም ወስለታ ለዘለስቲያን ታድነን ማተ ጸሎታ ለማርያም ወስለታ እግዚኦ መሐረነ ክርስቶስ ባርከነ እግዚኦ አምላክ ውስና ሰማይ ተወከፍ ጸሎተነ ማረነ እግዚኦ ወተሳሃለነ መሐሪ ኢኻ እሞ መሐረና ይቕረ ባህሊ ኢኻ እሞ ይቕረ በለልና ኣብ ቤትካን ካባኻን ምሕረትን ድሕነትን ከም ዘሎ ፈሊጥና ኣብ ቤትካ መፂና ኣለና እሞ ከምቶም ዝመሓርካዮም መሓረና ከምቶም ይቕረ ዝበልካሎም ይቕረ በለልና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ኣጸብቐልና እንጾሞ ዘለና ጾም ድማ እግዚኣብሔር ኣምላኽና ብመንፈስ ኣዕብዩ ናብ ሰማይ ዘጠምት ብእምነት ተመሊእና ብመንፈስካ ተመሪሕና እንጾሞ ጾም ግበረልና ስኻት ትሪኦ ስኻት ትቕበሎ ግበረልና ነቦታትና ሃዋርያት ከም ተቐበልካሎም ንዓና ድማ ተቐበለልና ብኢድ መላእኽትኻ ሓልወና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ነብሳታ ኣግብርቲኮ ኣይማቲከ ወልደ ገብርኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ፃና ንዓልና ተጨኒቖም ዘለዉ ርህወሎም ጠምዮም ፀምዮም ዘለዉ ንስዓዮም ብስጋም ነብሲ ተኣስሩ ፍትሓዮም ፋሕ ዝበሉ ኣክቦም ዝወፈሩ ድሓን የትወልና ዝገሹ ድማ ድሓን ምለሰልና ዝወለድናዮም ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ንዓኻ ዝኾኑ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቓድካ እምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳና እንደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹም ብሕልናኸ ድንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ኣንስቲ ብርኽቲ
بسم آب وولد ومنفس قدوس أحد أملاك أمين. التحوي يبذل بنا زخون من تجزأ رأسهم من تخان نصح مسوعتي أبز قربلون زعرقلون جزيه كبيت كريستيان كي وسأخا محرت من تتركب سريت حاتيات لمن نتم انت خازس اللن زقربن كهانا يتحدق قدا كما يكمت نتزيتت أمك زوجوا حبير كاخيت وص أوش بيت كريستيان كون كاد أنا تخان سيمبلو نتم انت خاز لمن وسريتن من تخلهم حتى أملاخهم كان حسيا لهم زلمنا نسمع أتاسب سريت حاتيات كاخت قبل انت دا أتدلقون كاس سلام انتاي كبيت كريستيان توص سلام انتاي كخالق من انت غادنين محرز لمن نسخاب ما حتم سماء مرعو كرسوس حتم كن السخادة سلام انتاي كنت غنكا بتجزيتي كابهاجر نابهاجر بلبخات تزور بعد بيت كريستيان دقة توسعك أيا بعدي أما خلاص لزي ركب نسخان زل عالم نابام انت غيت أتو أفدقي أخت عصول كأيا مرعوي أبز مسعو جزيه حسيتون مرعوي معصو تخفتلو تمقبون بعد جنا أي توهبن موكب وأي طعمنيو أبجزي خب كابو سجاو كبلا فتصمق بجيروز سوء مرعو زرعي من هلو ودي أبي هرب عالم حدش جبر جبره عالم كابز فتر كاب جكعو خمس جبره البون أبجزي مرعو كابو خبلعون بقو زأمن كا كسعزل عالم هي أو كوينو خنبرن أبقد مهواريات قدس جون كبر دومن سرعين أبجزي مرعو مبلعن مسن زخنا دما بعلو يسوع كريستوس إيو قدس جون كبر دومن كسعزل عالم نسرت حاتيات بقو هيوان كن كون ذهبنا أملاخنا بروخ إيو نعو كسعزل عالم مسجانا يخون أمين ناين السحات صلوت أوغويتا كل عالم زحسكا جابير أب كسنف سنان سجانان منفسنان تفوس نسغايخا بأفعاد ودخاب غويتانان أملخنان مدحنان إيس كرسوس نبنا بيتروس نسغاخ وعيخا أبرز زحوخ زيان بيت كريستياني كان ساي نايسي لاف دقتات كتفوان كنا وصوانا يخلون يوم مفتح منكسا سماياتنا عهاك بكاي أمدر زاسر كايب سماي تأسرك خوني أمدر تفتح غاد ما بسماي تفتحك خوني زبل كان السغايخا سبوتنا نسمبارتكا كلهم ببسمان بقال منفس قدس تفتحوا الناس عزوة يكونوا حتى إن بدل ينام زخونكو بعيب قال باريخون بفلتتين بزي فلتتين تبدلوا وقويتانا زما قلقل تخابطاتين أديتاتين حواتين حتين أصنيخا حلوا من تمحصنا من كموخا حتى يتنيام بدل ينام زخونكو نعينو تحت باريخا فتحني باب سلس قدس أب ولو منفس قدس تفتحوا الناس عزوة يكونوا حتى إن بدل ينام زخونكو بعيب قال باريخون تفتح يكونوا ومحاريب على زمحرات مفكر سب زخونكا الجابير أملخنا نعلم حتيات ترحق نايسبوتنا نسمبارت كان الصحوم تقبل نزل عالم يهود برهان كونا برهلهم وقويتا كل حتياتهم من حدا قلهم الشغالة وامف كرسبي خم وجابي راملخنا بعل بزم حرات معد كازر حق محرات كاز بزحي صادقنا عين باريخة حتيات يسري لي نخلهم سبوتنا نسمبارت كون كبر نكمر جمنا دحنم وقويتا بأن زاربون بأن سرحهم بأن حسبون كلنا عغان تبدلنا كحدا قلنا سريلنا أنا حسيلنا يقرب لنا إجابي رملخنا نسغال وهم فكر سبي خام أقويتا تفتحنا الناس أزوج أنا انقبرنا نقول زبغان فتحيهم حتى أتنيان زغون كون أين أقل قالي خام فتحني أقويتا أعرف نفس أبونا أنطونيوس أقويتا نبصان بأباساتنا ابن مكاريسن ابن شندان ذكرهم وأملاخنا نبز عمتات نوح زمانات بصدق بسلام حلولنا وقويتان كلهم مرحة سبب سلطان بصدق بسلام حلوهم وقويتان ليك أنا بأبساتن إبسكوبساتن نغساوسن دياقوناتن أنا قنسسن أنببتن مزمران دناقلن منكوساتن ردا أنت أوارن نزيب لن زغتاماتن سبوتن أنسن أرقوتن نساناتن أبزاق دس بيتكريسيان كاب قيمة منزلو هزبخان كلهم ذكر بمنت كرسوساتنا عيام أقويتا بقناع حيمانات صنيع من زمتو أبوتاتنا ناديتاتنا حواتنا نحاتنا نفسهم مس أبراهامن إسحاق أن يعقوب نانبر أقويتا أعرف نفس أبونا نفس جبرك ولد جبريل نفس كلهم سمعتات إرترا نفسهم مس أبراهامن إسحاق أن يعقوب نانبرنا أنا ونكاب كل بدلين مرجمن كاب كحدتين كاب حاسقام محلن موجازنا دحننا بخدتين برخصتين مسكعتين لو تهيمانة من مس أرماويان كم مس انبارد دحننا أقويتا طبابن حيلن لبن مسو علن أمرون هبنا كل ساعة كاب زفاتاتنا كل جبر سيطان كاب حجق سعنزل على مفصمنا كم نرح جبرنا وقويتا فقار كان دليت كان كل ساعة كم فصم هبنا سمناون مس كل
كلهم قدسان سمايتاتنا مقصة سمايات أم صحفي وصحفلنا بقويتانا إيس كرسوس مسؤونس منفس قدسن مسقانان سلطان بؤزل لك لمن كل سعن نزل علم علم أمين.
بسم أبن والدن منفس قدسن حدا أملاخ منفس قدس وآخاب سمايات وريدو نزم سوات زس اللان زقدس اللان زعل الزياخ ندي تفرحيا زاس عزياخ ندي تسمميا سلام إزيابيهر مساين مسكلكم من انتو خلو بصمنام بفرحاتن قمون صليون زقبرا لأتصير صادق وتو وزايا كبر سنبتا يبال فلاسي زقبا هابك ديابير يفلتننو مزو كلو زقبرالت صادق وتو وزايا كرسنبتا داسي وإسمع مصاحف تقدسات ويتعقس كيف تموت صلاة قداسي ويتمتوى قربان يسدد بيت كريستيان اسمع ما سنك يا بهير وعساكركم تقدم نقوس سماياوي نقوس أسكاوم كما زمارونا حواريات عبتلي أنتي ويتو مساب وركن ستامنابو بست ورد سمايات وهرهوت يقلو عالم قويتا نز قربان زين آخان زقربون منتقم نزمتون ذكر نقولهم دم عصبهم هبهم بزبلة أدما بزعل زيانا بخان زمتالكا باريخا تقبل اللو قربان أبيل صادقين مسوات أبونا أبراهام من كابتن مبلت كلتا سانتيم كم تقبلك أمو بزحون وحدن حبون قودن زخونا نبارت كامهم تقبل أوايتهم كاب كل سنوات كاملة قدس سمكا أمدرخم ذكروا أبسما يزلوا من كسخا ذكرهم بزون نزل على ما يتحدقهم وقيتا قسكا دلخو ناتكا دلخمو قسكا بايت ملس تغطي خادم ما كاب باريخا يتفلي ردا أخنني أيتقدفن أملاخين مدحنيني خمش لا يتبلني أولوجي شريس يسوس كريستوس ودهيا وزيابير أجيوس مانتوس والمامتون آلاتنا أمين كريستوس أملاخنا زهب السزين ستحت يزخاخهم بحق بيمان كعتب بيدكاو مبارك بحيلخا قدس منفس كاتنا زهب السزين سريت حتيات زبخا يخون آمين ኦ ጎይታና ኢየሱስ ክርስቶስ ዮሴፍን ኒቆዲሞስን ብልብሲ በፍታን ሽቱን ከም ዝጎነዝኸም ከም ሰመርካሎም ከምኡ ኸ ንዓና ስመረልና آمين ካብ እግዚአብሔር ኣብ ስርየት ሓጢአት ንምርካብ ቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ
እግዚአብሔር አምላኽና አበረኻ ቁርባን አብየል ተቀበልካ ናውሽት መንከብ ንአብርሃም አብርም ርእስ እምባን ኤልያስ ኣብ እምባ ቀርሜሌዎስ ንዳዊት ኣብ ኣብዶረና ኢያቢሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቀበልካ ከምኡ ንቅዱስ ስምካ ዘቕረበ ናይ ሓጢ ባርያኸ መባእን ቁርባን ተቐበል በጂ ሓጢአት ይኹን በዚ ዓለም ብዝመፅን ሰየናይ ዋጋ ፍደዮ ለምን ኩሉ ሰዓን ዘለዓለም ዓለም አሜን። እግዚአብሔር ጓሳዬ ይዝጎድለኒ የብለይን ኣብ ልሙዕ ሽኻ ይውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰይ ይህዳ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ በድርኻን ምርኩስካን የጸናንዓኒ እዩ ንስኻ ምሳይኻ እሞ ብርባርባ ድነመት እኳ እንተኸድኩ ክፉ ኣይፈርህን እየ ንስኻ ኣብ ቅድሚ ገጽ ጸላተይ መኣዲ ትሰርዓለይ ርእሰይ ብዘይቲ ትለኽዮ ጽወይ ይጀርብባሎ ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን ኣብ ቤት እግዚአብሔር ከዓ ንዘለዓለም ክነብር እየ አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ኣብ ቅድሚኻ ዝቐረበ ኮይኑ ከምኡ ገበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኩን እሞ ወይን ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስረት ሓጢአትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን። ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጽንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንከ ኩሉ ይስማዕኻ ናይቲ በኹሪ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስ መስዋዕት ከም ዝተቐበለ መስዋዕትኻን ቁርባንካን ይቀበለልካ بسمايات نبرابونا فاتك خمتا بسمايكم ودما مدريخون نعلت نجيرانا لهم هابلنا نحنا نزودلنا بدلهم كم تحرقنا لهم بدلنا وسانا حدقلنا وقواد هنا نمبر فتنا جتونا من قصدين هايلين كبر نزل على الناس كاين معنا ودينا عرض الماريا من أقول سكبير من الله سلام تا سلام لك لغو بحلنا غير نقلي غيب سقاون نقلي دقجابير سلام لك لغو نصيخة ونسبر اختيخي فرما حسنكم برغي وملتسقا جابير مشاغي وفسد داسبر هتعدنا راحات قلنا نفتوى دغيس كرسوس من ثانا محد من اللامين أبي قسيس بقدس صلاتك ذكرني እግዚአብሔር ንሕነትካ የሐልዋ መስዋዕት ኻን ቁርባን ካንውን ብብሩህ ገጹ ይቀበለልካ ኦ ጎይታ ከተድሕነኒ ስመ ጎይታ ከተድሕነኒ ስመ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመ ሓንሳብ ኣብ ዘለናዮ ብፍርሃት እግዚአብሔር ጸጥ ኢልና ንቁም ahado wa le
አሃዶ ውእቱ መንፈስ ቅዱስ ለእግዚአብሔር ኩልክሙ አሕዛብ ምህረቱ ላዕሌነ ለአብ ወወልድ ወመንፈስ ቅዱስ ለመዓለም አሜን ሃሌ ለኩልክሙ አኩቶ
ገባር የሰናያን አትላእልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረበሃል እግዚአብሔር አብኡን ጎይታናን አምላኽናን መድኃናን ኢየሱስ ክርስቶስ ነመስግኖሎና ሰዊረናን ሮዲእናን እዩ ሓሊውናን ኣቕሪብናን ተቐቢልናን እዩ ተማቕብናን ኣጽኒናን ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጁም በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላከነ ጎይታና እግዚአብሔር ኩሉ እትሕዛብኡን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕብካናን ዘጽናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎን እሱ ኣስተብቅዑ ከመ ይምሃረነ እግዚአብሔር ወይሳላሌነ እግዚአብሔር ምንት ክምሕረናን ይቕረ ክብለልናን ኩሉ ግዜ ብሰናይ ግብሪ ምንታና ጸሎትን ልማኑን ካብ ቅዱሳን ክቕበል ካብ ዝብሩኽ ምስጢር ብሓድነት ምቕባል ብቑዓት ክገብረናን ሓጢኣትና ክስርየልናን ድለዩን ለምኑን መፍቀር ሰብ ስለዝን ልምነካ ኣሎና ካብ ምሕረትካ እንደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትና ንኣኻ ብምፍራ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ጎርን ዝኾነ ኩሉ ግብሪ ሰይጣንን ምኽሪ ኹፋኣት ሰባትን ምልዓል ጸላን ኦ ጎይታ ካባይ ኣርሕቕ አሜን ካብ ኩሉ ህዝብኻ እውን ኣርሕቕ አሜን ካብ ዙርያ ዝቕዱስ ቦታ እውን ኣርሕቕ ዝሓይሽን ኣዝዘልና ተመንን ዕንቅርቢትን ኩሉ ሓሊ ጸላን ክረግእ ስልጣን ዝሃብካና ንስኻ ኸሞ ካብ ኩሉ ኽፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቕሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሖም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ለጸሎት ለኩልክሙ በሓድሽ ኩሉን ዝሓዘ እግዚአብሔር ኣቦን ጎይታናን ኣምላኽና መድሓናን ኢየሱስ ክርስቶስ ንልምነለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉህድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ኣብ መንግስቲ ሰማያት ይቀበለሎም ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክን ጸልዩ በእንተ ለያበውኡ መባ
እግዚኦ ተሳለነ ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ አብ ሓደ ዝኾንካ ንጹህ ናይ አብ ቃል ናይ ማሕወ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ምንቲ ድሕነት ዓለም ነብሩ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ኸኣ ካብ ሕያውነትካ ሰናያት ልምን ንምሕፀንን ኣለና ኣብ መፍቀር ሰብ ኣብ ዝናትካ መንፈሳዊ ታቦት ዘንበርናዮ ናብ ዝህብስ እዝን ናብ ዝፅዋዕ እዝን ገጽካ ርኢ ነዚ ህብስ እዚ ባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም ውን ኣንፀሃዮም ነዚ ህብስ እዚ ንፅጋኻ ኸውን ለውጦ ኣብዚ ፅዋዕ ዝተቐድሐ ወይ እንደውን ክብር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ምስጋናን ክብርን ስግደትን ንኣኻ ነቕርብ ኣሎና ሰማያዊ ዝኾነ የራብኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብ ዝበርኹ ፃሕሊ እዚ ኣንቢርና ኣለና እሞ ንእዳውን ስጋኻ ከም ዝገነዙ ከም እዳወ ሴፍኒ ቀዲሞስን ግበረን ብቅሳነትን ዕረፍትን ክብርን ካብ አብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ዘለዓለም ዓለም አሜን። ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልእን ኣይሕድር። ስግዱ ለእግዚአብሔር እግዚኦ ኢየሱስ ክርስቶስ ወልድ ዋሕድ ቃል እግዚአብሔር አብ ዘበተከምኔነ ኩሎ ማይሰራት አውኢነ በህማማቲከ ማየዊት ወመድኃኒት ዘነፋይከ ውስተ ገጸ አርዳኢከ ቅዱሳን ወላይካኒከ ንጹሐን ወትቤሎሙ ንስኡ መንፈሰ ቅዱሰ ለእለ ሀደግሙ ኃጢአት ይትሐደግ ሎሙ ወለእለ ይሀደግሙ ኃጢአት ይትሐደግ ሎሙ አንተሰ ኦ እግዚኦ ይእዜኒ ጸጎከ ክህነተ ለላይካኒከ ንጹሐን ለእለ ይገብሩ ግብረ ክህነት ኩሎ ጊዜ ቤተ ክርስቲያን ቅድስት ከመ ይህድጉ ኃጢአተ በዲበ ምድር ይእስሩ ወይፍቱ ኩሎ ማይሰራ አመፃ ይእዜኒ ካበ ንስእሎ ነሐስስ ምና ይሩጥከ መፍቀሬ ሰብ በእንተ ኩሉ አግብርቲከ ወአይማቲከ አበውየ ወሃውየ ወሃትየ ወበእንቲአየኒ ነገብርከ ድኩም ወበእንተ እለ አድነኑ አርእስቲሆሙ ቅድመ መስዋኢከ ቅዱስ ጺለነ ፍኖተ ምህረትከ ብትክ ወምትር ኩሎ ማይሰራ ኃጣውኢነ ለእመ አበስነ ለከ እግዚኦ በአእምሮ አው ዘእንበለ አእምሮ አው በጽልሁት አው በእከየ ልብ አው በገቢረ አው በተናግሮ አው በናኢሰ ልብ እስመ አንተ ተአምር ድካሞ ለሰብ ኦ ኄር መፍቀሬ ጓለ እመሕያው ወእግዚአ ኩሉ ፍጥረት ጸግወነ ለነ እግዚኦ ስርየተ ኃጣውኢነ ባርክነ ወቅድሰነ ወአግዘነ ወአንጽሐነ ወረስየነ ፍትሐነ ወጉዛነ ወለኩሎሙ ሕዝብከ ፍትሖሙ ወነሰገብርከ ወልደ ገብርኤል ወኩሎሙ አግብርቲከ ወአይማቲከ ላይረፉ በረተት ሃይማኖት ወምላ ላይሌነ ፈሪሆተ ስምከ አቁመነ ሀበ ገቢረ ፈቃድከ ቅዱስ ኦ ኄር እስመ አንተ እግዚእነ ወመድኃኒነ ወመድኃኒነ ኢየሱስ ክርስቶስ ለከ ንፌኑ ስብሐተ ወክብረ ምስለ አቡከ ኄር ሰማያዊ ወመንፈስከ ቅዱስ ማህያዊ ዘኡሩይ ምስሌከ ይእዜኒ ወዘልፈኒ ወለዓለመ ዓለም አሜን። ምእንቲ ቅድሳት እግዚአብሔር በምሕረቱ ስሙራት ክገብረና ምእንቲ ዝሓድነት ስጋኡ ንለምን
ناتو امنت بنصوخ نحلو خهبنا من هيمانوتنا نلمن آمين وقويتا يغربللنا تساع مفصمتنا بحبرة منفس قدوس كحلونا من محبرنا نلمن آمين وقويتا يغربللنا እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስት ነፍሳትና ንለምን آمين وقويتا يغربللنا እግዚአብሔር ምስኦም ክቆጽረና ምእንቲ ቅዱሳን ሰማዕታት ንለምን آمين وقويتا يغربللنا ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም እውን ክኸፍለና ምእንቲ ልኡካት ሃዋርያት ንለምን آمين وقويتا يغربللنا እትናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን آمين وقويتا يغربللنا ንጽህ ልቡና ናይ ሃይማኖት ቃል ብዘይ ጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ንነዊሕ ዘበን ክህቦን ምእንቲ ርእሰ ሊቃነ ጳጳሳትና ኣባ መቃርዮስን ኣባ ሲኖዳ ንለምን آمين وقويتا يغربللنا እግዚአብሔር ናይ ክህነት ስልጣን ካብኣቶም ከየርሓቐ ትግሃትን ፍርሃቱን ክሳዕ መፈጸምታ ክህቦም ጻማኦም ድማ ክቕበል ምእንቲ ቀሳውስት ንለምን آمين وقويتا يغربللنا እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻማኦምን ፍቕሮምን ክዝክር ምእንቲ ዲያቆናት ንለምን آمين وقويتا يغربللنا እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናት አንበብትን መዘመራን ንለምን آمين وقويتا يغربللنا እግዚአብሔር ልማኖአን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ንጻመአን ክቕበልን ምእንቲ መበለታትን ረዳኢ ዘይብለንን ንለምን آمين وقويتا يغربللنا እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉዱን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንለምን آمين وقويتا يغربللنا እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን آمين وقويتا يغربللنا ንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን آمين وقويتا يغربللنا እግዚአብሔር ሰናይ ዕድልን ሓጢኣት ንምስስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን بمحتم قدس السلاسي خاتمومن منت نؤس كريستيان لم آمين وقويتا يا رب لنا እግዚአብሔር ፍርሃቱን ጥበቡን ክህቦም እንት መኳንንትን ሰበስልጣናን ለምን آمين وقويتا يا رب لنا እግዚአብሔር ነፍስ ወከፍ ዝጥዕሞን ዝሕሾን ድልየቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን آمين وقويتا يا رب لنا እግዚአብሔር ብመገዲ የማን ክመርሖም ናብ መሓደሪኦም ከኣብ ሰላም ክመልሶም ምእንቲ ብባሕርን ብየብስን ብኣየርን ዘገሹ ሰባት ንለምን آمين وقويتا يا رب لنا እግዚአብሔር ነናይ ዕለቱ ሽሻዮም ክሰርዓሎም ምእንቲ ጥሙያትን ጽሙኣትን ንለምን آمين وقويتا يا رب لنا እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን آمين وقويتا يا رب لنا እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን آمين وقويتا يا رب لنا እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን آمين وقويتا يا رب لنا እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንለምን آمين وقويتا يا رب لنا እግዚአብሔር ብቕልጡፍ ክፍውሶም ምሕረቱን ጸጋን ክልእከሎም ምእንቲ ሕሙማትን ድውያትን ንለምን آمين وقويتا يا رب لنا እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን آمين وقويتا يا رب لنا እግዚአብሔር በደሎም ከይሓሰበ ካብ ቁጣዓኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም
ምንቲ ዝበደሉ አቦታትና አዴታትና አሕዋትና አሓትና ንለምን አሜን ኦጎይታ ይረበለልና እግዚአብሔር ዝናም አብዘድልዮ ቦታ ኸዝን ምእንቲ ዝናም ንለምን አሜን ኦጎይታ ይረበለልና እግዚአብሔር ንአፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት አፍላግ ንለምን አሜን ኦጎይታ ይረበለልና እግዚአብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረከቱ እንልምን ዘሎና ዓይን ልቦናና አብሪሁ በመንፈስ ሰላምን ፍቅርን ክጸምደናን ዝለመናዮ ምእንቲ ክሰምዓና ናብ እግዚአብሔር አምላኽና ቀሪብና ንለምን አሜን ኦጎይታ ይረበለልና ባር መንፈስ ቅዱስ ንተንስለቢምና ብጸጉ ክንዓቢ ብስሙ ክንምካዕ መሰረት ነቢያትን ሐዋርያትን ክንህነ ጸሎትና ሰሚዑ ክቕበል ንእግዚአብሔር አምላኽና ቀሪብና ንለምኖ ለኩልክም ምስለ ወላዲተ አምላክ
እግዚአብሔር አምላኽና ቀደም ብኢያሱ ባርያኻ ወዲ ነቢየ ቅጽሪ ኢያሪኮ ከም ዘፍረስካኸሙ በኣይ ብቓል ባርያኻ ቅጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናብኣትዩ ኣብ ቅድሚኣ ደው ኢሉ ኦም ልተጸጋ ተሓጐሲ ባህበል ክበላ እግዚአብሔር ምሳኺ ስኺ ካብ ኣንስቲ ብርኽቲ ረኸስኹም ብሩኽ እዩ ክርስቶስ ወድኺ ለምንልና ሓጢኣትና ሓድገልና ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዝየኒ ወዘልፈኒ ወለዓለመ ዓለም አሜን አሜን ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዝየኒ ወዘልፈኒ ወለዓለመ ዓለም አሜን አሜን ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዝየኒ ወዘልፈኒ ወለዓለመ ዓለም አሜን ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዝየኒ ወዘልፈኒ ወለዓለመ ዓለም አሜን አሜን ቀሲስ በቅዱስ ጸሎትካ ዘክረኒ እግዚአብሔር ንኽነትካ መስዋዕትኻ ማዛዕጣን ክህነትካን ብጽድቂ ይሓሉ ናይዞም ብኹር ቤተ ክርስቲያን ዘለዉ ናይ መልከ ጸዲቕን ኣሮን ዘካርያስን ከም ዝተቐበለ ይቀበለልካ ይፍቲ ቀሲስ በቅዱስ እግዚአብሔር መስዋዕትኻ የምዕዝ ማዕጻዕጣን ክህነትካ ብጽድቂ ይሓሉ ናይዞም ኣብ በኹር ቤተ ክርስቲያን ክርስቶስ ካነ መስዋዕት መልከ ጸዲቕን ዕጣን ኣሮን ዘካርያስን ካህናት ከም ዝተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዝየኒ ወዘልፈኒ ወለዓለመ ዓለም አሜን ስብሐት
ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ቅድስት ማርያም ውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕ ሓድሽ ምጽኣት ጎይታና ፍሉይ ይኹን። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 12 ካብ ቁፅሪ 1 ክሳብ 13 ሕጂ ኸዓ ኣሕዋተይ ብዛዕባ እቲ መንፈሳዊ ውህበት ብዘይ ፍልጠት ክትኮኑ ኣይፈቱን እየ። ኣረማውያን ኣብ ዝነበርኩምሉ ግዜ እንተ በዚ እንተ በቲ በቶም ዓባሳት ኣማልኽቲ ትምርሑ ከም ዝነበርኩም ትፈልጡ ኢኹም። ስለዚ ከምቲ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ክብል ዘይክእል ብመንፈስ ቅዱስ ተመሪሑ እንተዘይኮይኑ ድማ ኢየሱስ ጎይታ እዩ ክብል ዝኽእል ሓደ እኳ ከም ዘየልቦ እፍልጠኩም ኣለኹ። እምበኣርከ በብዓይነቱ ውህበት ኣሎ፣ መንፈስ ቅዱስ ግና ሓደ ንሱ እዩ። በብዓይነቱ ኣገልግሎት ኣሎ፣ ጎይታ ግና ሓደ ንሱ እዩ። በብዓይነቱ ዝኾነ ተግባራት ኣሎ፣ እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ንሱ እዩ። ምግላጽ መንፈስ ቅዱስ ንጥቕሚ ብዙሓት ንነፍሲ ወከፍ ሰብ ይወሃቦ እዩ። ንሓደ ብመንፈስ ቃል ጥበብ ይወሃቦ፣ ነቲ ሓደ ኸዓ በቲ መንፈስ እቲ ቃል ፍልጠት ይወሃቦ፣ ንሓደ በቲ ሓደ መንፈስ እምነት፣ ንሓደ ድማ በቲ መንፈስ እቲ ናይ ምፍዋስ ውህበት ይወሃቦ፣ ንሓደ ተኣምራት ንምግባር፣ ነቲ ሓደ ድማ ትንቢት ንምዝራብ፣ ነቲ ሓደ እውን መናፍስቲ ንምልላይ፣ ነቲ ሓደ ኸዓ በብዓይነቱ ቋንቋታት ንምዝራብ፣ ነቲ ሓደ ድማ ቋንቋታት ንምትርጓም ሓይሊ ይወሃቦ። ነዚ ኩሉ ኸዓ ንሱ እቲ ሓደ መንፈስ ቅዱስ ከም ዝደለዮ ገይሩ ንነፍሲ ወከፍ ገጊዲኡ እናመቐለ እዩ ዝገብሮ። ከምቲ ሰብነት ሓደ ኸሎስ ብዙሕ ኣካላት ዘለዎ እቲ ኣካላት ከዓ ብዙሕ ከሎ ሓደ ሰብነት ዝኾነ ክርስቶስ ከዓ ከምኡ እዩ። ከመይ ንሕና ኣይሁድ ኮይንና ግሪኻውያን፣ ባሮት ኮይንና ጨዋታት፣ ኩልና ሓደ ሰብነት ምእንቲ ክንከውን ብሓደ መንፈስ ተጠምቕና፣ ሓደ መንፈስ እውን ሰተና። A reading from St. Paul the Apostle. The first epistle of St. Paul the Apostle to the Corinthians, chapter 12, verse 1 to 13. Spiritual gifts. Now about spiritual gifts, brothers. I do not want you to be ignorant. You know that when you were pagans, somehow or other you are influenced and led astray to mute idols. Therefore I tell you that no one who is speaking by the Spirit of God says, Jesus, be cursed, and no one can say Jesus is Lord, except by the Holy Spirit. There are different kinds of gifts, but the same Spirit. There are different kinds of service, but the same Lord. There are different kinds of working, but the same God works all of them in all men. Now to each one the manifestation of the Spirit is given for the common good. To one there is given through the Spirit the message of wisdom, to another the message of knowledge by means of the same Spirit, to another faith by the same Spirit, to another gifts of healing by that one Spirit, to another miraculous powers, to another prophecy, to another distinguishing between spirits, to another speaking in different kinds of tongues, and to still another the interpretation of tongues. All these are the work of one and the same Spirit, and he gives them to each one, just as he determines. One body, many parts. The body is a unit,
Though it is made up of many parts, and though all its parts are many, they form one body. So it is with Christ, for we were all baptized by one Spirit into one body, whether Jews or Greeks, slave or free, and we were all given the one Spirit to drink. ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሐዋርያት ከም ዝወረደ ከምኡ ኸዓ ባይና ባኻትኩምን ዕጽፎ ኮይኑ ይውረድ አሜን። ቅዱስ ሐዋርያ ጳውሎስ ሰናየ መልእክት ዘነሳይከ አክሊለ ነፍሳትን በበዛት ወምህረቱ በእንተ ስሙ ቅዱስ እንሱለት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ናይ ጎይታናን መድኃኒናን ኢየሱስ ክርስቶስ ሐዋርያን አገልጋሊን ዝኾነ ሐዋርያት ቅዱስ ዮሐንስ ዝንገር ቃል እዚ እዩ። ጸጋን በረኸቱን ምስ ኩላህና ህዝበ ክርስቲያን ይኹን። ቀዳማይ መልእኽቲ ዮሐንስ ምዕራፍ 4 ካብ ፍቕሪ 1 እስካብ 8 ኣቱም ፍቑራተይ ብዙሓት ሓሰውቲ ነቢያት ናብ ዓለም ተዋፊዮም ኣለዉ እሞ እቶም መናፍስቲ ካብ ኣምላኽ እንተ ኮይኖም መርምሩ እምበር ንመንፈስ ዘበሎ ኩሉ ኣይተመንዎ ንመንፈስ ኣምላኽ በዚኢኹም ትፈልጥዎ ኢየሱስ ክርስቶስ ሰብ ኮይኑ ከም ዝመጽእ ዝኣምን ዘበሎ ኩሉ መንፈስ ካብ ኣምላኽ እዩ ኢየሱስ ክርስቶስ ሰብ ኮይኑ ከም ዝመጽእ ዘይኣምን ዘበሎ ኩሉ መንፈስ ግና ካብ ኣምላኽ ኣይኮነን እዚ ኸዓ እቲ ከም ዝመጽእ ሰሚዕኩምዎ ዘለኹም ናይ ጸረ ክርስቶስ መንፈስ እዩ ሕጂ እውን ድሮ ኣብ ዓለም ኣሎ ኣቱም ደቀይ ንስኻትኩም ካብ ኣምላኽ ኢኹም ካብቲ ኣብ ዓለም ዘሎ መንፈስ እቲ ኣብኻትኩም ዘሎ መንፈስ ዝዓቢ ስለ ዝኾነ ንስኻትኩም ነቶም ሓሰውቲ ነቢያት ሲዕርኩምዎም ኢኹም ንሳቶም ካብ ዓለም እዮም ከም ኣዛረባ ዓለም ከዓ ይዛረቡ ኣለዉ ዓለም እውን ትሰምዖም ኣላ ንሕና ካብ ኣምላኽ ኢና ንኣምላኽ ዝፈልጥ ይስማዕ እቲ ካብ ኣምላኽ ዘይኮነ ኣይሰምዓናን እዩ ንመንፈስ ሓቅን ንመንፈስ ሓሶትን ከዓ በዚ ኢና ንፈልጦ ኣቱም ፍቑራተይ ፍቕሪ ካብ ኣምላኽ እያ እሞ እናራሕና ንፋቐር ዘይፍቅር ዘበለ ኩሉ ካብ ኣምላኽ ዝተወልደ እዩ ንኣምላኽ እውን ይፈልጦ እዩ ኣምላኽ ፍቕሪ እዩ እሞ እቲ ዘይፍቅር ንኣምላኽ ኣይፈልጦን እዩ John chapter 1 verse 4 from 1 to 8. 1 John chapter 4 from verse 1 to 8. Dear friends, do not believe every spirit, but test the spirits to see whether they are from God, because many false prophets have gone out into the world. This is how you can recognize the Spirit of God. Every spirit that acknowledges that Jesus Christ has come in the flesh is from God, but every spirit that does not acknowledge Jesus is not from God. This is the spirit of the Antichrist, which you have heard is coming and even now is already in the world. You, dear children, are from God and have overcome them, because the one who is in you is greater than the one who is in the world. They are from the world and therefore speak from the viewpoint of the world, and the world listens to them. We are from God, and whoever knows God listens to us. But whoever not from God does not listen to us. This is how we recognize the spirit of truth and the spirit of falsehood. ኣቱም ኣሕዋተይ ዓለምን ፍቱቱን ኩሉ ሓላፊ እሞ ነዛ ዓለምን ነዛ ናብዛ ዓለም ዘለና ኣይትፍተው ቅዱስ ስሉስ ማይበርን ቅዱሳን ርያን አርዳኢከ በእንተ
ቅዱስ መከን መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያቱ በረኸቶም ረድኤቶም መስኩልና ህዝበ ክርስቲያን ይኹን ምስለ ነብሰ ገብርዎ ወልደ ገብርኤል ምስለ ኩሎም ሰማዕታት ዘለዓለመ ዓለም ኣሜን። ግብሪ ሃዋርያት ምዕራፍ 2 ካብ ፍቕዲ 1 ክሳብ 18 መበል 50 መዓልቲ ድሕሪ ፋሲካ ዝውዕል በዓል ኩላቶም ሓቢሮም ብሓንሳእ ነበሩ። ብሃንደበት ከዓ ከም ሓደ ብርቱዕ ህቦቡላ ነፋስ ካብ ሰማይ ድምፂ መፀ ነታ ተቐሚጦምላ ዝነበሩ ቤት እውን መልኣ ልሳናት ሓዊ ዝመስል ድማ ተረኣዮም ተመቓቒሉ ከዓ ኣብ ልዕሊ ነብሲ ወከፎም ዓለበ ንኹሎም ድማ መንፈስ ቅዱስ መልኦም መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ። ካብ ነብሲ ወከፍ ህዝቢ ዓለም ንእግዚኣብሔር ዝፈርሁ ኣይሁድ ኣብ ኢየሩሳሌም ነበሩ። እዚ ድሃይ እዚ ምስ ኮነ ብዙሕ ህዝቢ ተኣከበ። ነብሲ ወከፎም በብቋንቋኦም ክዛረቡ ምስ ሰምዑ ከዓ ዝብልዎ ጠፍኦም። ከምዚ ስዕብ እናበሉ ከዓ ኩላቶም ተገረሙን ተደነቑን። እንሆ እዞም ዝዛረቡ ኩላቶም ገሊላውያን ዶ ይኮኑን? ከመይ ኢልና ደኣ ኩላትና በበቲ ዝተወለድናሉ ቋንቋ ክዛረቡ ንሰምዖም ኣለና? ንሕና ሰብ ጴርሴን፣ ሰብ ሜድያን፣ ሰብ ኤላምን እቶም ኣብ መሶጶጣምያን፣ ኣብ ይሁዳን፣ ኣብ ቆጵዶቅያን፣ ኣብ ጴንጦስን፣ ኣብ እስያ ዝነብሩን፣ ኣብ ፍርግያን፣ ኣብ ጵንፍልያን፣ ኣብ ግብፅን፣ ኣብ ከባቢ ቀርኔን ዘለዋ ዓድታት ሊብያን ካብ ሮማ ዝመፃና ኣይሁድን ናብ ሃይማኖት ኣይሁድ ዝኣተናን ወገን ኣሕዛብን ሰብ ቀርጤስን ዓረብን ኢና። እንተኾነ እንሆ ብቋንቋና ብዛዕባ እቲ ዓብዪ ግብሪ ኣምላኽ ክዛረቡ ንሰምዖም ኣሎና። ኩላቶም ሰንቢዶም ዝብልዎ ጠፊእዎም ከዓ ንሕድሕዶም እዚ ነገር እዝስ እንታይ ኮን ይኸውን ተባሃሉ። ገሊኣቶም ግና እናላገፁሎም እዚኣቶም ጉዑሽ ወይኒ ሰትዮም ሰኺሮም እዮም በሉ። ሽዑ ጴጥሮስ ምስቶም 11 ተንሲኡ ድምፁ ዓው ኣቢሉ ከምዚ ኢሉ ተዛረቦም፣ ኣቱም ሰብ ይሁዳን ኣብ ኢየሩሳሌም እትነብሩ ኩልኻትኩምን እቲ ዝኾነ ነገር ምእንቲ ክትፈልጡ ጽን ኢልኩም ስምዑኒ። ከምቲ ንኣኻትኩም ዝመስለኩም እዚኣቶም ስኹራት ኣይኮኑን። ምኽንያቱ ገና ሳልሳይ ሰዓት ናይ መዓልቲ እዩ። እዚ ግና ከምቲ ነቢይ ኢዩኤል ዝበሎ እዩ። በተን መዓልታት እቲኣተን ክኸውን እዩ ይብል ኣምላኽ ኣብ ልዕሊ ኩሉ ሰብ ካብ መንፈሰይ ከፍስስ እየ። ኣወዳቶምን ኣዋልዶምን ክንበዩ፣ ኣግባዞም ከዓ ራእይ ክርእዩ፣ ኣረገውትኹም እውን ሕልሚ ክሓልሙ እዮም። እወ በተን መዓልታት እቲኣተን ኣብ ሰብኡትን ኣንስትን ኣገልገልተይ ካብ መንፈሰይ ከፍስስ እየ፣ ንሳቶም ከዓ ክንበዩ እዮም ይብል ናይ እግዚኣብሔር ቃል መልአ ዓበየ ተላዕለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወስኸ። ክብርን ምስጋናን ንእግዚኣብሔር ኣምላኽና ይኹን ሎምን ኩሉ ሰዓን ዘለዓለም ዓለም
መንፈስ ቅዱስ በተአምር ኩሉ እግዚአብሔር አምላኽና መስዋዕት አቦና አብርሃም ተቐበልካ ኣብ ክንዲ ይስሐቅ ወዱ በጃኹም በጊ ዓዳሊኻ ዘውረድካሉ ኦ ጐይታ ከም መስዋዕትናን ዝማዕዛዕጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩዕ ጨና ሓጢኣትና ንጽሓን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽናኻ ምስጋና ገነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ንጽና ኮይና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት እግዚኦ ሳለነ ሰላም ለኩልክሙ ለመንፈስከ ኦ ጐይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስ ቤተ ክርስቲያን ክዝክራን ልምነካ ኣሎና ምእንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነ ጸልዩ አሜን ጐይታ ይብለበለልና ኦ ጐይታ ነፍሲ ኣብነ እንጦንዮስ ኣዕርፍ ኣብ መንግስተ ሰማይ ድማ ምጻድቃን ኣሕድሮ ሓላዊ ከም ዘይብለን ኣባጊዕ ኸይንኸውን መንጣሊ ተኽላውን ዲያብሎስ ከይበታትነና ካባና ዝተፈልዩ መናፍቃን ድማ ከይሳለቑና ኣብ ክንዱ ርሑሩሑን ሓላዊን ኣብ መንበሩ ኣንብረልና ጸልዩ በእንተ ቅዱስ አባ አቡነ እንጦንዮስ ፓትርያርክ ከመ ያዕርፍ እግዚኦ እግዚእ ነፍሶ በሰላም ወይሲም ለነ ህየንቴሁ ኖላዊ ሄር ወአቃቤ ዲበ መንበሩ አሜን ንማሕበርና ዘክሮምን ባርኮምን ቅድስትን ብፅእትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ጸጋኻ ዓድሎም ብቕነታ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትና ናሓትናን ዘክሮም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጐይታ ንዓና ንኣገልገልትኻን ብድሕርና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለምን ዋእል ሃብ ምንቲ ማሕበርና ንሓለዋ ኩልና ንጸልዩ አሜን ግራይላይ ሆን እዚኦ ተሳለነ ኦ ጐይታ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት ጽልፍን ኣይላፋትን ትልፊት ኣላፋትን ምርኳት ይኹኑ ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም አሜን ልመናልኪ ክብሪ ዝተመላእኺ ቅዱስ ኩሉ ግዜ ድንግሎ ላይታ ኣምላክ ኣደ ክርስቶስ ደስ ይበልኪ ኃጢአትና ክዓርገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና አሜን ናይ ጽድቂ ዝብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ድንግል ነፍሳትና ምሕረት ገብረልና ኃጢአትና ክዓድገልና ናብ ጐይታና ለምነልና አሜን ማርያም ቅድስት ንጽሕትን ወላዲተ አምላክ ደስ ይበልኪ ትደቂ ሰብ እትልምኒ ኃጢአትና ክሓድገልና ናብ ክርስቶስ ወድኺ ለምንልና አሜን ንግሥቲ ዝኾንክ ኦ ንጽሕቲ ድንግል ደስ ይበልኪ ዳሪና ትምክሕቲ ዝኾንኪ ደስ ይበልኪ አማኑኤል ኣምላኽና ዝወለድክልና ደስ ይበልኪ ቅድሚ ጐይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገይሩ ኃጢአትና ምእንቲ ክሓድገልና ክዝክርና ልምነክሎና አሜን ባርኮት ወዝዌቱ እዜጣን ሩይ እዜሰኮቱ አሚነ መፍቀር ሰብ ክርስቶስ ማርያም ቅዱስ ኢየሱስ ክርስቶስ
እስራኤል ናታዊነ ሚካኤል በብስራት ለገብርኤል ወበሰማያት ለማርያም ድንግል ተውቦ ልቡና ለዳዊት ወጥበብ ለሰሎሞን ወቀጠቅብ ለሳሙኤል እስመ ውእቱ ዘይከብ ነገሥተ ወመራሁ ጴጥሮስ ወይንና ለዮሐንስ እፍረት ምስት ይእቲ ማርያም እስመ ዘውስተ ከርሳ ዘይትለዓልም ኩሎ ዕጣን መጻ ወተሰገወ ለሙሴ ወክህነት ለአሮን ተውቦ ዕጣን ሩይ ለዘካርያስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብርሃም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሪሰንሰ ምስጋና ናብ ሰማይ ዝዓረገ ተመሰጠ ሕያዋን ሙታን ዝፈርድ ከም ሓድሽ መጽእ እዩ ምስጋና ንወልድ ምስጋና ንመንፈስ ቅዱስ ይሁን ኩሉ ሰዓት ዘላለም ዓለም አሜን አሜን ይሁንልና ቅዱስ ዘእግዚአብሔር ይሃሉ ምስሌከ ምስለ
هلنا لبكم أبونا زبسمايات أبونا زبسمايات أبونا زبسمايات إذا እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማት ፀውዛእኻና ዘይርከብ ብርሃን ካብ ፀጋኻና ነቶም ባእኻ ንኣምን ካብ ማእሰርቲ ካብ እምነት ከለልካና ኩሉ ሳዕ ካብ በረቱ ዘይረቕ ምሳቶም ዝነብር ነታ ብምፍርሃን ብምልዓድ ንትልሙነ ነብሲ ዘይፅንን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊ ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህል የሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኸና ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ጎይታ ንሕና በረትካ ንመስግነካ ኣለና ኢየሱስ ክርስቶስ ለመነና ስምዓና ንዓባሳት ቃል ንዕቡሳት ምርኩስ ንዕውራን ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ዝተታሕዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ካሰኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሳብ ልዕሊ ቅዱሳኑ ዘብርህ ፀሓይ እዩ ምዱብ ፍታው ንኩሉ ዓለም ዝፈጠረ እዩ ሰብ ንምድሓን ተወለድካ ኩሉ ዝተገለጽካ ነብሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓሊኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተለኣኸ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ንዝቕድም ምስጋና ንሳልሳ ጊዜ ነባኻ ነቕርብ ኣለና ዘይልወጥነትካ እምነት ኣብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኩሉ ሓይሊ ጸላእ መንፈስ ክነግስ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቅካና ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካ ናይ ንከሰስ ኣብ ግዜ ክስሳብ ልዕሊ ጸላኢና ዳዕወት ይሃልወና ካብ ምጥላት ጸላእ ክንህሎ ዘይቋርፅ ጸሎት ሃበና ኦ ዘላምና ክስማዕ ንበበለታት ጸናን ዘኽታማትካ ተቐበል ብሓጢኣት ንርሖ ስብረትካ ንጽህኒ ዓሻ ለብን ጥፋኣት ምለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ ኢመን ኩሉና ጸግዑ ኹነና ስመለከ እግዚኦ አምላክነ መንግስት ብሩህ አሜን። መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረባሃለ አምላክ ረበለልና ጾምና ጸሎትና ዕጣንና መስዋዕትና ኩሉ ድማ ተቀበለልና ስኻት ትሪኦ ስኻት ትቕበሎ ስኻት ትኸብረሉ ንሕና ድማ ካባኻ ምድራዊ በረኸትን ሰማያዊ ህይወትን ንረኽበሉ ግበረልና ወዲ ሰብ መወዳእቱ እንተጸበቀ መወዳእታ ኩሉና ድማ ኣጸብቀልና
نعلم سلام نزازلنا أي حجر سلام نحجرنا نهزبنا نقرابتنا أمنقنا سلام هبنا زي أب حجر السودان زلوا جن وروا جن دم زيابير أملاخنا نسخاق وري أكل بلنا قدسك زيابير أملاخنا أب حمام نزلوا نسخام حمام منفوسلنا أب حزن زلوا أنا نعلنا تجني قم زلوا هو اللهم أميام زلوا دمان نسخانا بركة أملاخي خام إدكاير بركة زرق حلهم بسجاب نفس التعصر ما فتح يوم كلهم ولدنا نعبيهم زلنا أوداتهم مع ولدهم بارك لنا نعاغ زخونو قبرلنا نيابوتاتنا هواريات بركة من رديئة من كفلنا نفس قبرك ولد قبريل نفس كلهم سماعات إرترانا نفس عرفتها بلنا خمتنا هواريات زمهار كيوم أب سمايات نبرابنا نبلنا نسوع سمايات نبرابنا سمكاي كدس من استخاتم صاف عاد كاخم تاب سمايكم دما مدريون نعلت نعلم يهبلنا نحن بدلنا بدلون كم تحدقنا له بدلنا نسجلنا كمنا وقفالنا خلنا من قصدين عيلين كبر زمان زلالم نتقاي مامين وبدنا مريم قدوس جبريل ملاح سلام لك إلنا خير قلقي بسكاخون قلقي أدك جابير بيتا سراوي سلام لك له سخلي كبان استبرقي برغر سنون رغيو ومدد تكاك جابير مسخي ومسك لسي بلكي حدياتنا خارقلنا نفتور والجخي يسوس كروس سلام على الزمن آمين دنقل مريم داسي بلكي داسي بلكي يا بير سقيك عبان السبرغتي برخر صور ورغيو ورساس ودخل من قدوس قدوس نعاب نولد منفس قدوس كبر المسكانان يكون لمن كل ساعة نزل عالم آمين لكل كم يسوع كريستوس أملاخنا نقدسان دك مزامر تغان نصحنا وريات كان نزن السغاتكم متري وزولن قرب زحات نبيات صادقان اندلغنا خير ايو نزن السغاتكم سمعوا زلم سمعوا دلغنا خاي سمعوا ناتاتكم كنازر يازل عنكم من سمع زل ايزانكم بصات ينزل كامن انا وكماتاتهم قال قدس وانجيلك نسمع نكنصرهم صلاه قدسان بقعات كبرنا امين ቅዱስ أب نصلي لمللن ومنفس وجابير أملاخنا بموت نزقدمنا عيرفهم نزحم بطفع وياهم ناكلنا هيوت ناكلنا تصفى ناكلنا مدحنيت ناكلنا متن نسغاسل زغون كامس كانك سعر يام نقرب لنا نزل عالم عالم ومنفس
ጽምላለየ እስያኒ ፍስሐ ባድነትከ ወበመንፈስ አዚዝ አጽናኒ ኢታውፅም ላልየ እስያኒ ፍስሐ ዋድኅኖትከ ወበመንፈስ አዚዝ አጽናኒ እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱ ምፍራን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ለምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድኃኒናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሐን ሐዋርያትካን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግሥትኻ ወንጌል ክምሩን ክሰብኩን ኣብ ውፅእ ህዝብኻ ዘሎ ኩሉ ደውየን ኩሉ ሕማምን ክሕዊን ካብ ዕለ መቐድም ዝነብረሑ ምስልካን ዝለኣካዮም ንስኻኻ ሕጅኻ ጐይታና ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናሕልናና ንዓንታ ኣብርሃልና ቃል ቅዱስ ወንጌል ካብ ጥብዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሰናይ ፍራብ ሕይወትና ክፈረባርኸና ናይ ህዝብኻ ኣበሳ ክትሓድግ ንመንግሥተ ሰማያት እውን እተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። አመስግንዎ ጐይታናን መድኃኒናን ኢየሱስ ክርስቶስ ንወል አመስግንዎ መንፈስ ቅዱስ አመስግንዎ ሃሌሉያ ቁሙ አጽምዑ ወንጌለ ቅዱስ ዜናሁ ለእግዚእነ
ومدانين يسوع እግዚአብሔር ምስለ ኩልክሙ ምስለ ዮሐንስ ቃለ ወልደ እግዚአብሔር አምላክ ስለ ኩሉ ነመስግነካ ኣለና ነዚ ክንሰምዖ እግዚአብሔር አምላክ ዝንበብ ወንጌል እግዚአብሔር ንዕኡ ትኸውን ልቢ ትሰምዕ ልቢ ክትበና ንጸልለና ድልዋት ትግበረና ብሰማያት ትነብር ኣቦና ሰማይ ከምኡድማ ምድሪ ይኹን ዕለት እንጀራና ሎሚ ሃበና ናንበድልና በደሎም ከም ተሓደግናሎ በደልና ናበሳና ንሕደገልና ፈተና ኣይትእትወና መንግስትን ሓይልን ክብርን ምስጋናን ዘላለም ናትካ እዩ አሜን። ማርያም ናይ ቅዱስ ገብርኤል መልአክ ሰላምታ ሰላም እብለኪ እግዚአብሔር ቤታ ሰላም ለክለኹ ወንጌለ መንግስቶ ወጽድቆ ዛውፌኒ ወፈይኩከ ውየ ዲያቆን መንግስተ ሰማያት ቀሪባ እሞ ኩላትና ናብ ንስሓ ንቕረብ። እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 14 ካብ ቁፅሪ 12 ክሳዕ ፍጻሜ ኣነ ናብ ኣቦ እኸይድ ኣለኹ እሞ እቲ በኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ ብሓቂ ብለኩም ኣለኹ። ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ኩሉ ክገብረልኩም እየ። ብስመይ ገለ እንተለመንኩም ክገብረልኩም እየ። እተፍቅሩኒ እንተኾንኩምሲ ትእዛዛተይ ይሓልዉ። ኣነ ኸዓ ነቦ ክልምኖ እየ። ንሱ ድማ ንዘለዓለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ። ነቲ መንፈስ ሓቂ ዓለም ስለ ዘይትሪኦን ዘይትፈልጦን ስለ ዝኾነት ክትቅበሎ ኣይኮነላን እዩ።
ንስኻትኩም ግና ምሳኻትኩም ይሓድር ኣባኻትኩም ውን ክነብር እዩ እሞ ትፈልጥዎ ኢኹም ኣነ ዘኽታማት ኮንኩም ኣይሓድገኩምን ናባኻትኩም ክመጽእ እየ ቁሩብ ግዜ ዓለም ደጊም ኣይክትሪአንን እያ ንስኻትኩም ግና ክትርኢኒ ኢኹም ኣነ ህያው እየ እሞ ንስኻትኩም ውን ህያዋን ክትኮኑ ኢኹም በታ መዓልቲ እቲኣ ኣነ ኣብ ኣቦይ ንስኻትኩም ከዓ ኣባይ ኣነ ውን ኣባኻትኩም ምህላወይ ክትፈልጡ ኢኹም እቲ ትእዛዛተይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ ነቲ ዘፍቅረኒ ድማ ኣቦ የፍቅሮ እዩ ኣነ ውን ኣፍቅሮ ርእሰይ ከዓ እገልጸሉ እቲ ዘይኣስቆረታዊ ይሁዳ ድማ ጐይታይ እቲ ርእስኻ ንዓለም ዘይኮነ ንዓና ትገልጸሉስ እንታይ እዩ በሎ ኢየሱስ ከዓ ዘፍቅረኒ እንተሎ ቃለይ ይሕሉ እዩ ኣቦይ ድማ የፍቅሮ ናብኡ ውን ንመጽእ ኣብኡ ከዓ ማሕደር ክንገብር ኢና እቲ ዘየፍቅረኒ ግና ንቃለይ ኣይሕልዎን እዩ እዚ እትሰምዕዎ ዘለኹም ቃል ከዓ ናይቲ ዝለኣኸኒ ኣቦ እዩ እምበር ናተይ ኣይኮነን ኢሉ መለሰሉ ምሳኻትኩም ከለኹ እዚ ነገርክኹም እቲ ኣቦይ ብስመይ ሰዶ መጸናንዕ መንፈስ ቅዱስ ንሱ ኩሉ ክምህረኩም ዝነገርክኹም ዘበለ ውን ከዘክረኩም እዩ ሰላም ኣሓድገልኩም ሰላመይ ውን ንህበኩም ኣለኹ እቲ ኣነ ዝህበኩም ዘለኹ እስከምቲ ዓለም እትህቦ ኣይኮነን ልብኹም ኣይሸበርን ኣይሰንብድን ኣነ ክኸይድ ናባኻትኩም ክምለስ እየ ከም ዝበልክኹም ሰሚዕኹም ኣለኹም ካባይ ኣቦይ ይዓቢ እዩ እሞ እተፍቅሩኒ ተትኾኑስ ናብ ኣቦይ ብምኻደይ ምትሓጐስኩም ነርኩም ሕጂ ድማ ምስ ኮነ ምእንቲ ክትኣምኑስ ከይኮነ ነጊረኩም ኣለኹ ገዛእ እዚ ዓለም እዚኣ ይመጽእ ኣሎ እሞ ኣባይ ሓንቲ እኳ የብሉን ደጊም ምሳኻትኩም ብዙሕ ኣይዛርብን እየ ግናኸ ኣነ ነቦ ከም ዘፍቅሮን ከምቲ ኣቦ ዝኣዘዘኒ ውን ከም ዝገብርን ዓለም ምእንቲ ክትፈልጥሲ ከምዚ ይኸውን ኣሎ ተንስኡ ካብዚ ንኺድ በሎም ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃል ቅዱስ ቀዳሚሁ ቃል ወሪነ ስባቲ ወከመዝባዳቱ ዋህላቡ ካላብያ ጻውነ ዘክርስቲያን እግዚኦ ተሳለነ ብምሕረትካ እምበር ብጽድቅና ብስራሕና ንምካሓይከናን ኦነ ዛባሪና ዝፈተኻያ መፍቀር ሰብ ደጊምና ካብ ርያኸ ንምን እንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንደምን ንዓና ንኣገልገልትኻን ንኩሉ ህዝብኻን መፈራረዲ ከይኮነና ንምድሓናን ንመደምሳስ በደልና ብዝላህነት ሰራሕናይ መሰትሪ እንተዳለወ ይኹን ኦ አብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ለኩል ከሞ ዝሓስካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻ ንልምን እንደልና ኣለና ኣብ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያን ዘክር ጸልዮ ብእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት
ንባብ እግዚአብሔር ለኩልክሙ በእንተ ቅዱስ አባ አንጦኒዮስ ከመ ያዕርፍ ነፍሶ በሰላም ወይሲም ለነ ኢየንቴሁ ኖላዊ ኄር ወዐቃቤ ዲበ መንበሩ ዘቡለ ጸጋ ይጸጉ እግዚአብሔር አምላክነ ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዊ ኄር ወዐቃቤ ዲበ መንበሩ ዘሀገር አባየ ኤርትራ ወዲበ ርእሰ ሀገር አበዊነ ብፁዓነ ጳጳሳቲነ አባ መቃርዮስ ወአባ ሽኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሥኡ ለኩልክሙ ሕጂኻ ኩልን እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልምና ኣለና ኦ መፍቀር ሰብ ካብ ረዳይኻ ንልምን እንደልና ኣለና ኦ ጎይታን ማሕበርና ዘክርሞ ባርኮም ጸልዮ በእንተ ዛቲ ቅድስት ቤተ ክርስቲያን ወማይበርነ ወውስቴታ ክልኻልን ቅድስትን እትን ፍቃድካ ክገብሩ እናትካ ክኾኑ ጸጋኻ ሃቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካ ካባና እንድሓር ንዝመፁ ንዘለዓለም ሰናይ ሞኤል ሃብ ኦ ኣምላኸይ ተንስእ እሞ ጸላእትኻ ይበተኑ ብሩኹን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ብበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ለምን ኩሉ ሰዓ ንዘለዓለም ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት ናምባኑ አምላክ እግዚአብሔር
ኩሉ ብዝሓዘ ሰማይን ምድርን ዘይርን ብሓደ እግዚአብሔር አምናምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ወልዳ ዋሕድ ናምን ካብ ብርሃን ዝተረኸበ ብርሃን ካብ ሓቀኛ አምላክ ዝተረኸበ አምላክ ዝተወልደ እምበር ፍጡር ዘይኮነ ብመለኮት ኮነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምንታና ምን ሰብ ምን ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ድማ ብዘመን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ሰንሰ ብኽብሪ ናብ ሰማይ ዓረገ ኣብ የማነ ኣቦ ተቐመጠ ከም ብሓድሽ ንሄዋንን ሙታንን ክፈርድ ብኽብሪ ክመጽእ እዩ ንመንግሥቱ መወዳእታ የብሉን ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን ትንሣኤ ሙታን ካብ ቁርባን ይቀበል ንጹህ ዘይኮነ ግና ኣይቅረብ ንሰይጣን ሰራዊትን ብተዳለዉ መውልኮ ተሓው ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻሃኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሓቐረ ወይ ዝሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቆመ እንተሎን ጐይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ ኦ ጐይታዬን ኣምላኸይን ገባር ስርዓትን ወሃብ ሰላምን ፍቕርን ቁፍዕልናን ቅምን ቅንዓትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ዓለም ናትካ እሞ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንሱ ለጸሎት ሰላም ለኩልክሙ እግዚአብሔር አብ የዘላለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንብሰብ ብዘይጥፍኣት ፈጠርካ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጐይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ በሰማያት በምድር ስምረቱ ለሰብ
زلاتنا سمرت كاملة كاب كل رخصة عبداننا ننصحنا كاب كل كمن قناعة كاب كل حسن مقبار موت كاب التمس مذكر اكونا ننصحنا نخلنا وين بمنفسه ومسعى من حد حدنا كنسعى دلوات كبرنا صليوا بنت سلام فتصمت وفكر تعمه ببيناتكم بأمها قدسات سلامتان اللاوت بزي فردي كابسقا خان دم كان وهبت كان كنقبل هبنا نساخ أمو زي بالله سماويت يا بقويتنا بإيسوس كريستوس مسؤول زمان فز قدسن مسقانان كبرن سلطان بوزل لوكال ومن كل ساعة نزل عالم عالم قدوس ديسكروز درسو ناي قربان مسقانا صلوتون بركتون وأجزيو عارف نفس أبونا أنطونيوس مصوصان باباساتنا بمكاريسنا باشندان كنا هجرنا اتراب سلام برديتنا حلولنا مش كلنا حزب كريستيان نكون مثل نفس جبرك ولد جبريل لعالم عالم اجزي أبهير مثل كل كمو لا منفس ولا أملاكنا البابكمو بين عبد يا بير أملاكنا كاب እግዚአብሔር አምላክና በረከትን ሰላምን ይውርድልና ቅዳሴና መስዋዕትና ይቀበለልና ነፍሰ ገብሮ ወልደ ገብርኤል ነፍሰ ኩሎም ሰማዕታት ገነት መንግስተ ሰማይ አልፈልና ዝሓዘኑ መጽናዕ መንፈስካ ስደደልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ኣሳና ሓደገልና ካብ ካድሕንና በላ ፈተና ይዘትወና መንግስትን ሃይልን ክብርን ዘላለም ናትካ ማሜን ወዲና ስንል ማርያም አሜን ምናይ ቅዱስ ገብርኤል መልአክ ሰላምታ ሰላም ለክለው በና ከደንገል ከብስጋ ሆነ እንግዲህ እግዚአብሔር ጌታ ሰራዊት ሰላም ለክለው እንግዲህ እግዚአብሔር ጌታ ሰራዊት ሰላም ለኻበነስ በረክተ ይኸብ ለማህፀንኩም ብረኹ ወምልዕተ ጸጋ እግዚአብሔር ምሳኺ ወፈስት ደስ ይበል እግዚአብሔር ምሳኺ ኃጢአትና ናሓድገልና ናፍቅደስ ቅዱስ ምንታና ማህት ለምንልና አሜን ለምንልና አሜን እም ቅድመ ዓለም እስከ ለዓለም ሃሎ
እግዚአብሔር በመንግሥቱ እግዚአብሔር በትስልእሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክስዓ ዘለዓለምን ኣሎ እግዚአብሔር ብሰለስነቱ ኣሎ እግዚአብሔር መለኮት ኣሎ እግዚአብሔር ኣብ መንግሥቱ ኣሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥቱ ኣሎ ሰማያት ከይተረበ ገጽ ምድሩን ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱ ኣሎ ቅድሚ ዝንቀሳቕስ እንስሳን ቅድሚ ዝነፍሪ ዓይዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ኣሎ ንኣዳም ብኣርኣዮን ብኣምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥቱ ኣሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለመ ዓለም አሜን። በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ መቃርዮስ ወአባ ሲኖዳ እንዘያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ኦ ስሉስ ቅዱስ አብ ወልድ መንፈስ ቅዱስ ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝርሓው ግበረልና እምነት ቅዱስ ስላሴኻ ክሳብ መወዳእታ ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም ፈውሶም መገሻን ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮም ብሰላም ጥዕናን እናቦቶኦም መለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ከዓ ዘወትር ሓጎስ እንተላን ግበረልና ሰላምካ ኣጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሰብ ቅዱስ ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ ወአምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም ብቑኑዕ ሃይማኖት ኮይኖም ንዝሞቱን ዝዓረፉን ነብሳት ኣቦታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣንን ብቁርባንን ብወይንን ሜሮንን መብራትን መጋረጃን መጻሕፍትን ባባትን ኣቑሑ ቤተ ክርስቲያንን ንዝሓልዩ ባርኽ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ ምፍርህን መደንገጽን መንበርካ ንዘቕረቡልካ ኩሎም ተቐበለሎም ዝተጨነቐ ሰብነት ኩላ ሕጉሳ ብጽኑዕ ማእሰርትን ዝኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛእትን ዝተታሕዙ ኦ ኣምላኽና ብምሕረትካ ኣድሕኖም ኦ ኣምላኽና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻ ዘክረኒ ኦ ጎይታ ህዝብኻ ድሕን ርስትኻ ባርኽ ንዘለኣለም ሓልዎምን ኣዕብዮምን መሃሮሙ እዚኦ ወተሳሃሎሙ ለሊቃነ ጳጳሳት
ጳጳሳት የኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማ ምድሪ ውንፅን ትበል መሰረታት ሕንዝውን ይደንግጹ إلا تنبروا تنسوا فقاد أبو ورد مريم تانقد بنصر نقلنا እግዚአብሔር ተወልደ نام براق تملكتو أقدم بأنسسا تنبرا قص برخت نقصنتو تقبل كابات باتاديو مقبلنا دله كمسانات بغي بقعد تملالس كم سبت رأيه ببنش عبيه بثلاث عامات هابير دانو ستمك نستوعب سب كوينو صام كصوم عبرغ حدر بديابلو سفتنا بحيل ملكوتو نقزات سلمة سعاره تسطو تقبلوا قدوس እግዚአብሔር ብሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙ ትሑትና ውርአየ እግዚኦ በውስተ መንግሥትከ መንግሥትከ በከመ ዲበ ዕፀ መስቀል ቅዱስ እትንሰብ ዝፈጠረን አዳም ካብ ዓሩት ኃጢአት ናጻ ኽውፃእ ዳኡ ንመከራ መስቀል ዘርግሐ እደዊክሙ ቀሳውስት ሌሊት እንተባቴ أما يقبو نسأ هبس بأدويه قدوسات وبطوعات لأنبال نور ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሐዋርያቱ ንሃቦም እዚ ህብስቲ እዚ ንሕድገት ኃጢአት ምእንታኹም ዝቁረስ ሥጋ እዩ እንክብልዑ በሎም كما
حويسخا أمسجن بارخمو نتمناتو قدسان دك مزامرتو نصحان هوارياتون إذا صوا أزين بجاب زحات من انتاقوم زفسس دم إيو إلهابهم سرايت ملاختي بمفرهم بمرعادن زغمل نعو أما قابا يقومو أبعن صيت سغلو بمسمار شنكرو روسو بباترو وقعو قن بخينات وقو نتن إسرائيل نسب عين كاب حدا ماي كاب حدا من ما انت عزا السيم نسمو حموتن كربن تحوس السيوو زي موت موته نموت كسعره ما تقم تبغال كدان نبوتات نازة تسفهم نموتات كتنسوهم موته مسكال أوردوا ببفتها جنزوا بحدش مقابرون كبروا أبصار سيت معاتي كموتان تفلي تنسى نابتدك أما زامرتو تأكيب ملوزلوا أتوا أبتراسيون كاترايوم بأربعة معالتي نسمع بزعرق اللي زينا أبتسفات تصبي العززم أب خمسة معالتي منفس قدس كمالات تحوت تدرلهم بناء كل حجرات قانقاتات وانتزاربوا نابزه بالسزن نابز سوازن كمعاتهم تقدس منفس كاسداد نايقويتانان مدحنينان إيسوس كريستوس سقان دمن كقبرون زل عالم عالم بعلغا سقاي زبلعه دمه ونسته مساي كنبريو أنا ون مسوق نبريل كغم تزاربكا آمين يوم عرنا يوم عرنا يوم تسالنا بكل لبنا سبك لجابير أملاكنا هبرة منفس قدوس ناي كما يتسك كما نخل حزبخا نزل عالم نهوتن نسرت نرسحات عاتيات كاب رسحات عاتيات نمنصحن كونهم هذا غير كهبهم بزازياك منفس وسن
ፈውሰነ ጵርሱፎራ በዘንድሮ ከመብከኑ የወ ለኩሉ ዓለም ለዓለም ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ዘይመጽእ ወብሩክ ዘይመጽእ በስመ እግዚአብሔር በስመ እግዚአብሔር ይትባረክ ወይትባረክ ስመ ስብሐቲሁ ይኩን ይኩን ቡሩከ መንፈስ ቅዱስ ላዕልየ ጸጋ መንፈስ ቅዱስ ተንሥኡ ለጸሎት ለነ ሰላም ለኩልክሙ አየትየ ብሔራ ለጥበብ ዋይቴ ማሄደራ አይቴ ደወላ ወባይቴ ተረክበ አሰረ ፍኖታ ንጥበብ ሃገራ በእዩ ማሕደሪኣ ኸበእዩ ወሰና ኸበእዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ ምንታይ ሻየጣል ልዕሊ ደመና ደይቡ ዘውረዳ ኸመን እዩ መዋት ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን
ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሓብአት ንዓዘ ጥረዩ ምስ እግዚኣብሔር ተዓራረኹ ንዓፀሎ ከዓ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረት ከዓ ንሳ ከም ቀዳመይቲ ኮይና ትረከብ ኣብ እርጋን ከላን ኩሉ ተሐድስ በብትውልድ ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልጥ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ጽሑፉ ዓበይቲ በኣ ይኸብሩ መኳንንቲ በኣ ርሲ መንግሥተ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓዘ ጥረይ ከዓ ሞገስ ንዓዝ ደሊ ከዓ ሞገስ ይረኽቡ ብሓቂ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምእንቲ ክትቦምን ንመዛግብቶን ተድላ ክትመልእን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊኡ ንእስራኤል ቅዱስን ሃቦ ብድሕሪ እዚ ከም ሰብ ተራእየት ከም ሰብ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት 7 ዓኑዳኻ ቆመት ስብሕቲ ሓረደት ናይ ገዛእ ርእሳ ወይኒኸ ኣብ ገንኣ ዘለለት ማእዳ እውን ኣሰናድአት ኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ብሰይብልዑ ወይኒ ውስተዩ ድንቁርና ሓዲግኩም ብህወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓ ስጉኡ ተበጀወና ብምፍሳድ ደሙ ተሸየጠናን ንዘለዓለም ዓለም ንመንግስቱ ዝሓረየናን መድሓኒና እዩ ወሃረየ ለመንግስቱ ለዓለም ዓለም ሰማያት وكما بسماء كما هو بمثل إسعين دلل إلتنا أبنا يوم لنا كما نهناني ሰራዊተ መላእክት ለመድኃኔ ዓለም ይቀውሙ እሜሁ ለመድኃኔ ወይትልዎ ለመድኃኔ ዓለም ሥጋው ወደሙ ለመድኃኔ ونبقى كنجتو لمداني
መኳንንት እለ ተቃወሙ የምጻእ ንርአዮ ባእየንት ወንጥበሖ በአኢዳው ከመ ንትፈሳይ ቦቱ በጊዕ ይምጻእ ብክንሕጐስ በዒንትናው ንርአዮ በእዳውናው ንጥባሓዮ ስጋኡ ምዝህብስ እዚ ሓደ ይኹን ደሙ ናብዚ ጽዋዕ እዚ ይፍሰስ ይምላእ ነዚ ህብስቲ እዚ ክቕበል ከሎ ካባና ንሓደካ ብዘይደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋዕ እዚ እውን ክሰቲ ከሎ ንሓደ እኳ ካባና ብዘይ ስጋን መንፈስን ደም ጥራሕ ከም ዝሰታ ይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ስግዱ ፍርሃት ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፎስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ብርእስኻ ከውሒ እዚያ ንቤተ ክርስቲያነይ ካንጻየ ናይ ሲኦል ኣፍ ደጌታት ኣጋንንቲ ክትፍዋን ከናውፅዋ ናይ ኩሉ ደም መፍትሒ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣስርካዮ ኣብ ሰማይ ተኣስረ ኸውን ኣብ ምድሪ ፈታሕካ ድማ ኣብ ሰማይ ተፈትሐ ኸውን እዩ ዝበልካዮም ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዘፈትሑ ናጻ ዝወፁ ንኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንኣይ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጽዋት ዝውፁ ንኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘላለም ህይወት ብርሃንካውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኹሎም ሰቡትን ኣንስትን ባሮትካ ካብ በደልን ካብ መርገመን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈትሐና ናጻ ዝወፃና እንግበረና ንኹሉ ህዝብኻን ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻን ፍትሓኒ ኦ ጎይታ ነብሲ ባርያኻ ቅዱስ እንጦንዮስ ሳዕረ ንጹኣን ጳጳሳትና ኣባ መቃርዮስን ኣባ ሲኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቂ ምሰላምን ሓልወልና ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጎንስቲ መዘምራን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ነብሳታ ግብርትከ ዋይማትከ ነብሰ ገብርከ ወልደ ገብርኤል ነብሲ ኩሎም ሰማዕታት ኤርትራ ኦ ጎይታ ብቕኑዕ ሃይማኖት ጸኒዖም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶም ምስ ኣብርሃም ይስሓቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል ምውጋዝና ድሕነና ብክሕደትን ብርክሰትን ምስካሓትን ለወት ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና ስምናው ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ
مسؤول مسمان فاس قدس مسكان سلطان بوزر لك على من كل ساعة نزل عالم عالم آمين إزلين أبقس كلام بستغيرة جزية بزحلفة سقع بزودقة دم بزنتبة بعين محرات كانت سرني ناصر الدسا لك الدوسا مثل كلك مثل منفس
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ እግዚኦ መሐረነ ክርስቶስ ለውስተ ንስሐ ሎክሙ አትቱ ርእሰክሙ እግዚአብሔር አምላክና እግዚአብሔር አምላክና ምስሓን ዘለው ህዝብኻ ተመልከት ከም ዕብየት ለውሃትካ ቅረበለሎም ከም ብዝምሕረትካ እውን በደሎም ደምሰሎም ከም ብዝምሕረትካ እውን በደሎም ደምሰሎም ካብ ኩሉ ኩካ ሰውሮምን ሓልዎምን ዝቐደመ ኣበሳኦም ብሰላም ቅደልካን ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም እንስኡ ለጸሎት
እንሱ ለጸሎት ሰላም ለኩልክሙ እዝናይ በሐቂ ስጋ ጎይታናን መድኃናን ኢየሱስ ክርስቶስ እዩ ኣሚኖም ካብኡ ዝቕበሉን ህይወትን መድኃኒትን ስርየት ኃጢአትን ዝወሃብ እዩ አሜን ናይ ጎይታናን መድኃናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ዝቕበሉ ንህይወትን መድኃኒትን ስርየት ኃጢአትን ዝወሃብ እዩ አሜን አማኑኤል አምላኽና ናይ በሐቂ ስጋኡን ደሙን እዩ አሜን ኣኣምን ክሳዕ ሓረስ እስንፋስ እዚ ናይ ጎይታናን ኣምላኽናን መድኃናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ክርስቶስ ዝወርሰዶ ምስ መለኮቱ ሓደ ዝገበሮ ስጋ እንደምን ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይ ምልዋጥን ብዘበን ጴንጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣኣምን መለኮቱ ካብ ትስብእቱ ኮቱ ሓንቲ ሰዓት ከም ኮቱ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እማን ካብኡ ብእምነት ንዝቕበሉ ንህይወትን መድኃኒትን ሕድገት ኃጢአትን ከውን ምእንታና ሓሊፉ ሃቦ ኣኣምን እመን እውን እዚ ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ እመን ብዘይምትሕዋም ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ ምስለ ዋህ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም አሜን እግዚአብሔር አምላኸይ ባህ ዘብለካ ለካ መስዋዕት ወድኻ እነሆ ሓደ ወድኻ ምእንታይ ሞይቲ እዩ እሞ በዚ ኩሉ ኃጢአተያ ናዕስየለይ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠራዕ ኣሎ እዚ ዝዛረብ ደም ናይ ባርያኻ ኃጢአት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቑር ወድኻ ምእንቲ መስመረካ ኩናትን ሽግርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እዩ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ኃጢአት ቀቲልኒ እዩን ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ዘየቋርጥ ደፋር ሰይጣን ኣድሕነኒ ኦ ጎይታ ንስኻን ንጉሰይን ኣምላኸይን መድሓኒየን ኢኻ እሞ ንዓይን ባርያኻ ቁስሊ ነፍሰይን ስጋይን አንክጸለይ ኦ ጌታ ኢየሱስ ክርስቶስ በኃጢአት ኣብ ዝተተስአተ ሰብነተይ ክትሓድር ትግባአና ኣይኮንኩን ኣነ ኣቕዲኻውን ስራሕ ሰሪሐ እሞ ባርያኻን ብኣምሳልካ ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐ ገለ ሰናይ ግብሪ የብለይ ዝኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን መዕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ብትንሳእካን ኦ ጎይታ ካብ ኩሉ በደል መርገምን ካብ ኩሉ ርኩብ ርክሰትን ክተንጽሓኒ የልምነካን ምዕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ መውቀሲ መፍረድ መሓርን ንዳይ ይቕረበለለይ ኦ ህይወት ዓለም ብኡ ህይወት ስርየት ኃጢአተይን ድሕነት ነፍሰይን ሃበኒ ብክልተ ወገን ዝኾነት ወላዲትካ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእክትን ሰናይ ተጋደልቲ ሰማዕታት ጻድቃን ክሳዕ ዘለዓለም ዓለም አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖታት አቡነ ልድያኖስ ምዕራፍ 101 ካብ ክፍሊ 10 ክሳዕ 16 እቲ ብሩህ ልቢ ዘሎ ኤጲፍሮስ ኣብቲ አንከስትሮ ዘብሎ መጽሓፍ ስሉስ ቅዱስ ብስሙ ቁፅሪ 3 ይበሃሉ ናይ ኣካል ሓድነት ወይ ናይ ህላዊ ክልነት ኣይተዛረበን ናይ ተዋህዶ ጥራይ ኣይተዛረበን እንታይ ደኣ ሰለስነት ብድሕነት ብሰለስትነት ሓደ ኣምላኽ ኣብ ውሉድ መንፈስ ቅዱስ እዩ ከመይ ኣቦ ኣብ ውሉድ ኣብ መንፈስ ቅዱስ ህላዊ እዩ ውሉድ ከዓ ኣብ ኣቦ ኣብ መንፈስ ቅዱስ ህልው እዩ መንፈስ ቅዱስ ኣቦ ኣብ ውሉድ ህልው እዩ ኦ መብፅኡ ዓብዪ ትምህርቲ ቅዱስ ኣቦታት እነሆ ካብዚ ብዙሓት ውሕዳት ዝዘከርናዮ ብደኻመይ ብጉድለት ኣእምሮ በዚ ንባብዚ ተዛረበ ብዛዕባ እቲ ዘይምርመር ዘይስገደሉ ብዛዕባ ቅድስና ስላሴ ኣኣምን እመንን እየ እዚ ከዓ ምስክርነት እቶም ተመከሩ ካብቶም ካባኻትኩም እውን ብምስጢር መልክነት እግዚኣብሔር ፍሉጥ ዝኾነ መምህር ሲዕርናዮ ኣለና ዳግም ብስርዓት ኣምላኽ ዝግብኦ ሓቂ ርኢና ብዛዕባ እቲ ሰብ ዝኾነ እግዚኣብሔር ቃል ድማ ካብ ቅዱስ ኣቦታት ከም ዝተመሃርናዮ ተወሳኺ ክንዛረብ ኢና ዳግም ከምቲ እናባቆም ኣብ ትንቢት ብርሃን ፍላም እንተ ቆረጽናዮስ
ወፀት ንኩሉ ሰብ ድማ ኣብርሀት ዝበል ብኡ ምግባር እቲ እኩይ ዓላዊ ንሴጥሮስ ዘጥፍአ ዝመርሓወ ናብቲ ግዚኦ እግዚኣብሔር ዝሓድሮ ቅዱስ ቄርሎስ 12 ክፍሊ ብዓብዪ ፍቕሪ ንቕበል ካብ ናይ ሓቂ መጽሓፍ ኩሉ ካብ ዝተዛረብናዮ ኣእምሮን ኣብ ንምርምሮን ኩሉ ጥበብ ከዓ ኩሉ ዝግዛእ ትምህርቲ እምነት መለኮት እውን ኣይንረሕቕን ከምቲ ንእግዚኣብሔር ንኢዮብ ጸላእቲ ኣብ ዝተላዓልሉ ግዜ ኣብ መዓልቲ ጽልኣት ተሓሎ ዝበሎ እዚ እውን ንእምነት ኦርቶዶክስ ተዋህዶ ምግዳል እዩ ብህላዊ መለኮት ሓደ ዝኾነ ካብ ብርሃን ብብርሃን ዝኾነ ዘይልወጥ ኣካል ዘይምርመር ህይወት ኣብ ዝኾነ ኩሉ ብኡ ዝተፈጥረ ናይ ኩሉ ጽዮን ጽንዓት ዓመት ድማ ካብኡ ዝኾነ እግዚአብሔር ቃል ብድሕረይ ዘመን ግዛእ ርእሰት ትሕት ኣቢላ ካብ መለኮት ኣብኡ ከይተኸፈለ ካብ ሰማያት ናባና ወረደ ርስሓት ኣብ ዘይብሉ ኣብ ማሕፀን ንጹህ ድንግል ማርያም ሓደረ ንሱ ንወላዲት እግዚአብሔር ቃል ምዃኑ ንኣምንን ንእመንን ኢና ካብ ናይ ባርያ ድንግል ብግብሪ መንፈስ ቅዱስ ምሳና ህላዌ ዝመዓራርር ከማና ዝሓምም እትዛረበ ልባዊት ነፍሳ ዘላቶም ስጋ ፍጡር ተዋህደ መድሃኒ ስለ ዝተዋልደ ከዓ ማሕተም ድንግልና ኣይጥፍአን ካብ ዘርኢ አብርሃም ዳዊት ብህላዌ ብሓቂ ሰብ ኮነ ዮሐንስ ወንጌል ከም ዝጸሓፎ ቃል ሰብ ኮነ ኣቦ ድማ ሓደረ እግዚአብሔር ማሕተም ድንግል ኮይኑ ተለወጠ ካብ ቅድስት ድንግል ማርያም ስጋ ነፍሲ ተዋሂዱ ዝተጠንሰ ብዙሕ ተወልደ ብቃሉ ኣድሓነና ንሱ ከዓ ክልተ ህላዌ ሓደ ዝኾነ እዩ ቀዳማይ ቃል ካብ ክልቲኡ መለኮት ሰብነት ሓደ ዝኾነ እዩ ብመለኮት ምስ ኣብ ማዕረ እዩ ሰብ ብምዃኑ ድማ ምሳና ማዕረ እዩ ንሱ ሓደ ጎይታ ሓደ ክርስቶስ ሓደ ገጽ ሓደ ኣካል ሰብ ኮነ ኣምላኽ ቃል ሓደ ህላዌ እዩ መንፈስ ቅዱስ በላኢለ ህብስቱ ወወይን ሰበይ ብልካህን ጸጋ መንፈስ ቅዱስ ማእከለ ዛቲ ቅድስት ቤተ ክርስቲያኖ የውያት ልጦሙ በቅጽበት አባረተ ክርስቶስ ይኩን አብ ኃይለት ጥበቡ እጹብ መንክር ይኑ እግዚኦ ሰላም ለክሙ ጻድቃን ወሰማይ ላዕረፍኩም በዛቲ ኢለን መዋያነ ዓለም አንቱም ወበብዛት ግሳሉ ቅድመ ፈጣሪ በኩሉ ሰዓት እንበለ ንስሓት የነ የንሳነሞ ለክሙ ጻድቃነ ዛቲ ኢለት ኩልክም እድዋንስ በበአስማቲኩም ምሳነ ሰማይ ወፍር ማገረ ሥላሴ አንትሞ ዝክሩነ በጸሎትክሙ ከማይጸነ ረስጋሁ ስጋሁ ደሙ እግዚኦ ኩነኔ ካሃባ ለሃገር ጽድቀከን ለወልደ ሃገር እግዚኦ መሐረነ ክርስቶስ እዚኣ ማሕዘለ ኢኻ እግዚኦ መሐረነ ክርስቶስ እግዚኦ መሐረነ
ማርያም ማረነ እንተ ማርያም እንተ ማርያም ማረነ ማርያም መሐረነ ክርስቶስ አሊለነ ማርያም ረተወልድሽ ሳይሎ ይለነ ጸልዮ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ዘይትነገር ሃበኒ ከመይዛእለ ሕይወት ዘንተ ሥጋ ወደም ዘእንበለ ኩነኔ ሃበኒ ግበር ፍርየ ዝንቱ ውእቱ ደሙ ለእግዚእነ ኢየሱስ ክርስቶስ ኩነከ ለመድኃኒት ተሃዲከ ወእየ ትገብር ያ ተአምኖ ፄዋከ መንግሥተ ይትቀደስ እግዚኦ ዝምግብ ላዕሌነ ማያል አንድ ስብሐት ለዓለመ ዓለም እዝማሃያል እንኮቴ ወስቡህ ወለከ ስብሐት እስማኤል አንተ እኮት ወለከ ስብሐት ለዓለመ ዓለም እዝማሃያል አንተ እንኮት ወስቡህ እስማኤል አንተ ወለከ ስብሐት ለዓለመ ዓለም እስማሃያል አንተ እንኮት ወስቡህ እስማኤል አንተ ወለከ ስብሐት ለዓለመ ዓለም እስማኤል
ስቡህ እስመ ኃያል አንተ ወለከ ስብሐት ለዓለም ዓለም እስመ ኃያል እንኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እንኩት ወስቡህ ቅዱስ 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 ዘይትነገር ሀበኒ ከመ ለሕይወት ሥጋ ወደም ዘእንበለ ኩነኔ ሀበኒ ግብርየ ዘያስተምረከ ከመ አስተሪ በስብሐቲከ ወየውለከ ዘይገብር ዘዚአከ ፈቃድ ተተአምኑ ይትቀደስ እስመ ኃያል አንተ ወለከ ስብሐት ለዓለም ዓለም እስመ ኃያል እንኩት ወስቡህ እስመ ኃያል አንተ እንኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እንኩት ወስቡህ ለዓለም ዓለም እስመ ኃያል አንተ ወለከ ስብሐት ለዓለም ዓለም እስመ ኃያል እንኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እስመ ኃያል አንተ እንኩት
ስቡህ ስብሃት ለዓለም እስመ ኃያል አንተ ወስቡህ ወለከ ስብሐት ለዓለመ ዓለም እስመ ኃያል ትኩት ወስቡህ ስብሐት እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ቅዱስ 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 ሎስ ዘይነገር አበኒ ገመንዛይ ሕይወት ዘንተ ስጋ ወደም ዘንበለ ኩነኔ አበኒ ግበር ፍርየ ዘያስምረከ ማስተሪ በስባቲከ ወየውለከ ዘይገብር ሰብያከ ፈቃደ ተተአምኑ
ግስክ ይቀደስ ጽዮን ስመከ በላዕሌነ እስማያል አንተ ወለከ ስብሐት ለዓለመ ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል
እኮት ወስቡህ ወለከ ስብሐት ለዓለመ ዓለም እስማያል አንተ ወለከ ስብሐት ለዓለመ ዓለም ለእግዚአብሔር በቅዱሳኑ እኮት ወስቡህ ወለከ ስብሐት ለዓለመ ዓለም ሰብሖ ለእግዚአብሔር በቅዱሳኑ ሰብሖ በጽና ኃይሉ ሰብሖ በክህሎቱ ሰብሖ በመጽናዩ ሰብሖ በመለከቱ ሰብሖ በመዝሙሩ መሰንቆ ሰብሖ በከበሮ በትስብእት ሰብሖ በአውታሩ ሰብሖ በጸናጽሉ በሰናይ ቃሉ ሰብሖ በጸናጽሉ ወይባቢያ ኩሉ ነፍሲ ሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ነአኩቶ ለእግዚአብሔር ቅድሳቶ ነሲያነ ከመለ ሕይወተ ነፍስ ይኩነነ ፈውስ ዘተመጦ ሆነ ንስል ወንትማሐፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘለዓለም ዓለምን ኩነ ዘበሰማያት ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት እነዚዮ ውስተ ወናይክቶ ይደልወነ ከመ ንሳተፍ ምስጢረ ክብርተ እግዚአብሔር ይነግር አፎየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም ኩነ በሰማያት ውስተ
بحدش كلن زعزيا بيه رب قويتانا مدحنا يسكر صد لمن علونا اسمه ما أنا وإتقط سئلتنا ويارها ساهلو امنينا اسم مهاري واتو اجزي ابهير املاك وقويتانا كل أملاخيخا وقويتانا كل نقوسيخا وقويتانا كل ملاخيخا وقويتانا كل مرحنيخا وقويتانا كل فراديخا وقويتانا كل محويخا وقويتانا كل مقابيخا وقويتانا كل سسايخا سقا ود خامس سقا نحد خمس قبركا دمكو خامس لمنا خمس حوسكا كم وناخا مفرح بلبنا سناي أملخت كون أبحلنا نحضر نحنا السقا وياني نمو حق سقا نحسب قبر سقا سراح سقا إينا ونسرح بمقد سقا إينا وننبر نسغا دعا منفسا وسرح مهارنا منفسا وحقونا لبمنا نسغا نعنا من قد منفس مرحنا نعنا نحاتا أنت محركنا شعيخا محر التبهال نصادق أنسب مقبارهم يخات محرم كم صدق من التفاديهم زقدم بدلنا يتذكر سكر لنا أبسانا زت كات فتونا يركبنا ساهيلك اكزيوز قدم بدلنا يذكر محرتك غلطي في مسانا نباخان قوي نباخان طرع نباخان مهل العالم عالم قدوس እግዚአብሔር አምላክና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ግበረልና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ተስፋ ሂብካ ንናእኻ እሞ ንሕና ድማ እግዚኣብሔር ኣምላኽና ተስፋ ጌርና ቅዱስ ስጋኻን ክቡር ደምካን ወሲድና ኣለና እሞ ገጽካ መርኣይ ምስ ቅዱሳንካ መጸንበሪ ኣብ የማንካ መቐመጢ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ يركبوا لي أنا بلنا علم كي تركبنا إذا صوم زي ننسحا نقربان كم بقعلو نسخ حق زنا بزي سقا خان دم كان مودعتا يتصبقني مودعتا كلنا هتصبق سقا يبلعو دم يسيطيل كان نأخمو سخاف كيد كال نأخمو نحنا دما فقادنياتات كوين نركب امنات وسخنا نوشتنا سغات وقاصاصر نتندحرز ملسنا ديابلوس تحت معمق يأتولنا قدس እግዚአብሔር አምላክና نعلم سلام نزازلنا يهجر سلام نهجرنا نهزبنا نقرابتنا أمنقنا سلام هبلنا نفس قبرو ولد جبريل نفس كلهم سمعتات إرترانا نفس عرفتها هبلنا أب حزن زلوا كلهم أسعنا نعلنا خمتنا هواري الزمهار كيوم أب سماياتنا بربنا نبلنا نسوع عكلنا سمكاي قدس قستغات مصاب قد كاغم تاب سماي كم دمام مدري يخون عيلة جرانا لوم يعبنا هانز بدلنا بدلهم كم تحدقنا لهم بدلنا بسنا تقلنا كاكو علينا نمبر فتنا عيدتونا منقستن حايلن كبرن مسكانا نزل عالمنا تكايم آمين وقزتنا مريم بناي قدوس جبريل ملاخ سلامتا سلام لكي قلنا خير ننقلخي بسقاخون ننقلخي عدك جابي هرقويتا سراوي سلام لك اللخو سخي كابان استبرختي غي فرخر سون برخي وعملت تسكاك جابير مساخي وفست داسي بلكي حتياتنا حد قلنا نافذ ودخي يسوس كريستوس متنا محرت لمن آمين آمين
በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ በጃ ኩሉ ዓለም መስዋዕተ ድሕነትና ክርስቶስ ቃል አምላክ በጊዕ ፋሲካና ወይቶት ልዑል ክርስቶስ በታሪ ምስጋና ይብጻሕካ በሰማይ በምድሪ እምነና ልምፅና ባለኻ ዝዳና ምስጋበምና ባረጉባኤና ዋሌወት ጸጋ አሜን ሃሌሉያ ኦሜጋ አልፋ ኦሜጋ ክብሮ ጸናጽልም በቅኔ ማህሌት ውዳሴ ክዝምረሉን እግዚአብሔር የሐድሽ መዝሙር ምስጋና ናዲዮ ክጽወ ስሞ አይርብርብን እየገና በላይ አጽንዮ ዘተረፈ ከበሮ ጸናጽልም ብልታ ሓድሽ መዝሙር ምስጋና ከናድዮ ኸፀውዕ ስሞ ኣይርብርብን እየገና ተላዒለ ክብርብር ድምፂ ምስጋና ከናፈረ ያፈልፊለ ተላዒለ ልሳነይ ትምስክር ኣላ መድሓኑ ርኢ ዓጊቤ ተላዒለ እግረይና ኣብ ቅዱስ መቕደስካ እንሆ አንጊሱ ምስግብ ተላዒለ ብምስጋና ይመላለስ ንሕበር ምስጋና ንሕበር ውዳሴ ንዑ ንኽበር ኣምልኾ ንዑ ንሕበር ጉባኤ ምስጋና ንዑ ንሕበር ውዳሴ ንዑ ንሕበር ኣምልኾ ንዑ ንሕበር ጉባኤ በገና የልዕል ኣለኹ ኣሰነዩ ዝተረፈ ብዕሮ ጸላጽል ብልታ ብቕኔ ማሌት ውዳሴ ክዝምረሉን እግዚአብሔር በሓድሽ መዝሙር ምስጋና ከናድዮ ኸፀውዕ ስሙ ኣይርብርብን እየገና የልዕል ኣለኹ ኣሰነዩ ዝተረፈ ብዕሮ ጸናጽል ብቕኔ ማሌት ውዳሴ
ክዝምረሉን እግዚአብሔር ብሓድሽ መዝሙር ምስጋና ገናድዩ ክፅውዕ ስሙ ኣይፈርሕን ክዝምር እየ ህይወተይ ኣብ ፍቕሪ የሳት ልበይ ፍጹም ተመሲጡ ክዝምር እየ ትእዛዙ ሓጐስ ሂቡኒ ምንባረይ ምስኡ ጥዒሙ ክዝምር እየ ውሽጠይ ሰላም መሊእዎ ብጸጋ ዓብዩ ህይወተይ ክዝምር እየ ዘለዓለም ክኸውን ናቱ ፍቕሩ ፍቕሪ የሕዲሩለይ ንዑ ንሕበር ንምስጋና ንዑ ንሕበር ንውዳሴ ንዑ ንሕበር ንኣምልኾ ንዑ ንሕበር ናጉባኤ ንዑ ንሕበር ንምስጋና ንዑ ንሕበር ንውዳሴ ንዑ ንሕበር ንኣምልኾ ንዑ ንሕበር ናጉባኤ በገና የልዕል ኣለኹ ኣሰንዩ ዝተረፈ ከበሮ ጸናጽል እምብልታ ብቕኔ ማህሌት ውዳሴ ክዝምረሉን እግዚአብሔር ብሓድሽ መዝሙር ምስጋና ጌናድዮ ክጽውዕ ስሙ ኣይፈርብን የገና የልዕል ኣለኹ ኣሰንዩ ዝተረፈ ጸናጽል እምብልታ ብቕኔ ማህሌት ውዳሴ ክዝምረሉን እግዚአብሔር ብሓድሽ መዝሙር ምስጋና ጌናድዮ ክጽውዕ ስሙ ኣይርብርብን የገና ከመስግኔ ክስለብ ኮይመን ክብሩ ምስኡ ክነብር ጸኒዐ ከመስግኔ ልሳኑ ኣሳልዩኒ ደው ክብል በቂዐ ከመስግን በገና ይከልዕል ከቓኒ ክዝዝነቲ ውዕለቱ ከመስግን ኣብ ውሽጢ ልበይ ዝወፀ ምስጋና ክበጽሕ እዩ ንዑ ንሕበር ንምስጋና ንዑ ንሕበር ንውዳሴ ንዑ ንሕበር ንኣምልኾ ንዑ ንሕበር ናብ ጉባኤ ንዑ ንሕበር ንምስጋና ንዑ ንሕበር ንውዳሴ ንዑ ንሕበር ንኣምልኾ ንዑ ንሕበር ናብ ጉባኤ በገና የልዕል ኣለኹ ዓሰንዩ ዝተረፈ ከበሮ ጸላጽል እምብልታ ብቕኔ ማህሌት ውዳሴ ክዝምረሉን እግዚአብሔር ብሓድሽ መዝሙር ምስጋና ጌናድዮ ክጸውዕ ስሙ ኣይርብርብን የገና በገና የልዕል ኣለኹ ዓሰንዩ ዝተረፈ ከበሮ ጸላጽል እምብልታ ብጉባኤ ማህሌት ውዳሴ ክዝምረሉን እግዚአብሔር ብሓድሽ መዝሙር ምስጋና ጌናድዮ ክጽውዕ ስሙ ኣይፈርብን የገና ወከብ ጸሎቶሙ ለአግብርቲከ ወለአእማቲከ ተወከብ ጸሎቶሙ ለአግብርቲከ ወለአእማቲከ እለጻመው ወመጹ ጽራ መቅደስከ መድኃኒ ዓለም እለጻመው ወመጹ ጽራ መቅደስከ መድኃኒ ዓለም እለጻመው ጽራ መቅደስከ መድኃኒ ዓለም እለጻመው ወመጹ ጽራ መቅደስከ መድኃኒ ዓለም ተወከብ ጸሎቶሙ ለአግብርቲከ ወለአእማቲከ ተወከብ ጸሎቶሙ ለአግብርቲከ ወለአእማቲከ እለጻመው ወመጹ ጽራ መቅደስከ መድኃኒ ዓለም እለጻመው ወመጹ
مدحاني عالم الطعم ومتو سرها مقدسك مدحاني عالم الطعم ومتو سرها مقدسك مدحاني عالم تقبل نايكل تخاناي سبوتين عنسن تقلطهم تقبل نايكل تخاناي سبوتين عنسن عبد عبد مقدس كمدحاني عالمي بزعل خمسة متو عبيت مقدس كمدحاني عالم خمسة متو عبيت مقدس كمدحاني عالم بزعل خمسة متو عبيت مقدس كمدحاني عالم ناي سبوتين عنسن تقلطهم تقبل ناي ناي سبوتين عنسن بفزر خمسة متو نابير يا مقدس كمدحاني عالمي بفزر خمسة متو نابر يا مقدس كمدحاني عالمي بفزر خمسة متو نابر يا مقدس كمدحاني عالمي بفزر خمسة متو نابر يا مقدس كمدحاني عالمي بصومي وبصلوتي ورثوا تسبح هيوتي بصومي وبصلوتي ورثوا تسبح هيوتي صدقاني صدقاني ودبر عني صدقاني صدقاني ودبر عني صدقاني صدقاني ودبر عني صدقاني صدقاني ودبر عني بصومي وبصلوتي وكسوت تسبح هيوتي بصومي وبصلوتي ورثوا تسبح هيوتي صدقاني صدقاني ودبر عني صدقاني صدقاني ودبر عني صدقاني صدقاني ودبر عني صدقاني صدقاني ودبر عني بصومي وبصلوتي ورثوا تسبح هيوتي بصومي وبصلوتي ورثوا تسبح هيوتي صدقاني صدقاني ودبر عني صدقاني صدقاني ودبر عني صدقاني صدقاني ودبر عني صدقاني صدقاني ودبر عني
are you doing? You know my name. You know me. Good. What grade are you now? እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ናብ ኣምላኽ የማዕቑባ ሓዳወ የልዕል ናባኻ ካብ ምቕማጠይ ነሲኤ ኣብ ቅድሜኻ ተደፊኤ ኣምላኽ ኢኻ የምልኸካ ንጉስ ኢኻ ሞ የንግሰካ ነፍሰይ ናብ ኣምላኽ የማዕቑባ ሓዳወ የልዕል ናባኻ ካብ ምቕማጠይ ነሲኤ ኣብ ቅድሜኻ ተደፊኤ ኣምላኽ ኢኻ ሞ የምልኸካ ንጉስ ኢኻ ሞ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወ የልዕል ናባኻ ካብ ምቕማጠይ ነሲኤ ኣብ ቅድሜኻ ተደፊኤ ኣምላኽ ኢኻ ሞ የምልኸካ ንጉስ ኢኻ ሞ የንግሰካ
سلام كميل لكم درجة كلهاتكم قاعد تفلتني مثلني فالت دينا حكي كم زلنا قص نقص كنرأي እግዚአብሔር أملاخ سلز فقده بتاع من أملاخ يمسجن دحري ناي نويح ناي كوفيد معصاو دحريون بخاد نجارات كم زلنا كنراخب أيكالنا نويح وان كوينو لو مجن بإግዚአብሔር فقاد أبز بوت هذي أبز قدوس سفر زي مخا أبزي أبكبيد قلولاو عالم أبزلات اللؤوان نحنا جن بهدأت بالسلام أبيت أملاخ كوينا سم أملاخنا خنصوع نجزي بهير كنا مسجن زعد لزي سلزهابنا نجزي بهير أزينا كنا مسجنو يجبا كبرن مسجنان نأملاخ يخنو كلاتنا خمن فولتو أبز وانزي عالم ناديوس كبابي ناديوس حجر ناديوس أبي كمي دبل قلولا وكم زلو كلاتنا نردو خناتات مثلني مو بوجن إيقوا نزي قال نخهب زتدالو خو نجاري بالليل انت خونا جن قبتي نايلو معنتي زتنببي أزيو دس زبلك قال موخا أبز حج زلنايو وان ون أزيو تقامي زخونا ملغتي كاب وانجيل يوحنس عنتوي أبونا سلا زنببولنا كاو نتانا زنببوا ندنببكوا خيدمو أفتاز دالي أمس بسحكو تطعوكو بلي انتا ايدبل لبخم أي شبر بأملاخ امنو بأيون امنو أبيت أبوي بزح محدر الله انت زي هلوس مبالكم نيري سفرا خدال ولكم اخيد الله كيدي سفرا مسادال لكم أبت آنزل لخو نخصخاتكم من أبو من انت خدكونو استماليسي كما يأمو ناباي كواسدكم إيه تقالات أزيو ذات أنا أزيو تسفا زهب سلازخونة سن لنا تسمعنا يتصبقي مثلني أنا نابي كم زخيد تفولتو نتمجدي وانت تفولتو وإيخم توماس كا قويتاي نابي كم تخيد عين فلتن إنا اتمجد خمي جرنا إنا أن فولتو بلو كم زبلو أبز وانزون علو بوزحات زتنا جرو عيناي اتي كتاو مجدي عيناي مخانو زي فلتو قال يوم منك فلتو زي دليو قال يوم كا زتسححاتو كم زلو ردو نجري بفلاي أبز زلنا إيوان عبينيتي أتمجدي تمجد أملاخ عينيتي بزح سبز تشجر الأواني نادلنا أبزوانزي أبزجن نعنا بفلاي نتوم كسمعون زدليو أزانو من الزخفت سبات جن تي ملسي أزيو جلوت بروح كايو دايبل يسوس كايلو مجدن حقن هيوتن أنا اتمجد منيو بعلو قويتانان مدحانينان يسوس كرسوس اتحق خمانيو بعلو السيو تهوت كا نسيو بفلاي أبز حج زلنايو وان كابزن سلستين هيوتن مجدن حقن أزيا هلونان ترجمانات في هذا اللاينتيا حقيا حقي بتعمي تشجرة الأواني بزوانزي عيني حقي زبل الله بفلاي بزي أبز زلنايو ويسترن كالتشر حقي بتعمي أبسقم زودة الأواني ذا الله بفلاي أبز حج زلناي وان بتناي ساينس ملك آخر خلو بوست مودرنيزم يبحال أبز حج زلنايو موائل بوست مودرنيزم بري مودرنيزم زبحال نيرو قدم مالتيو دحريو خا مودرنيزم ماتيو دحر مودرنيزم كا بوست مودرنيزم تاي مالتيو بري مودرنيزم مالت قدم كم تنيا بوتاتنا حنسب مستنجرو زخون سب نتاز تنجرو آمينو يقبل نيرو كم بدينا عبينا حكمش محتات يلي من مرمارك عين بران
سنتاي بحال بري مودرنيزم بحال نيرو زتنغرك غيرك طرح تخيد كاود حار ساينس نابرت عمس مصه ساينس كا اكسبيرمنت يجبر زيچبط ነገር زتحاز ነገር ዝረአ ነገር ይደል ማለት ሱ አንታይ በሃል ሞደርኒዝም መጽ ማለት ስለዚህ እንድሕር ሓደ ነገር ገብር ደሊኻስ ከተሪዮ ለካ ዝጭበጥ ዝተሓዝ ክኾናሎ ብዝብል ማለት ሳይንስ ከዓ ከምኡ ገይሩ ብዙሕ መፍትሕታት ፈጢሩ ማለት ንኣብነት ቀደም ኣብ ዓድና ክነዓቢ ከለናሲ ዓሶ ትዕሱ ዝበሃል ደሰምዑ ነርኩም ብፍላይ ንኣብነት ኣብ ዝታይ ሓምለ ከባቢ ኮንኮለሲ ዒፈል በሃል ኣሎ ምሽ ዒፈል ንድሕር በሊኻስ እንታይ ብሉ ዓሶ ትተሓዝ ብሉኻ رسن تحيزك عصو حزوه بلخ اجي اب زتلك بايتا ايت دقس قال يبلو خان منتاي عصو خي حيزك ماتان دحار جن ساينس عصو بخمي كم زمت تفليت حدا ابنت يزارب دلخ مالت لو من بنتاي زمت عصو ب ناي عصو طانطو بسنخست كاتا طانطو تمحلالفهم هواسات ስለዘለው ቶም ናይ ማላሪያ ዘትሕዝና ፓራሳይትስ ዝበሃሉ ኣብቲ ደም ቀይሕ ደም ኣትዮም ይሕምሙና ማለት እዚ ሕጂ ሳይንስ ኣረጋጊጾ ማለት እዚ እንታይ ይበሃል ሞደርኒዝም ይበሃል ማለት ስለዚ ሳይንስ ያረጋግጽ ጀሚር ማለት ከምኡ ካኻል ሕማም ሽኮር ብሕጂ በዝናተይ ሙያ እንድሕሪና ቀደም ዳርጋ 2000 ዓመት ኸውን ቀደም ካብ ታሪክ ናይ ግሪካውያን ጀሚሩ ሕማም ሽኮር ፍለጥ ነይሩ ደም ብዙሕ ማይ ዘስተየካ ብዙሕ ሽንት ትሸይን ዘብሰውነት ካይቀጥን ገለታት ትብል ምልክታት ነይሩ ዳያቢቲስ መሊተስ ብእንግሊዝኛ ዝተዋህበውን ካብኡ ዝተበገሰ እዩ እሱ ድሓን ንኻል መዓልቲ ክንገብሮ ንኽእል ኢና ኣብዚ ማእታን ግዜና ከይወስደልና ግን እቲ ሳይንስ ግን እቲ ሽኮር እንታይ ምዃኑ ክልክዕ ክኢሉ ማለት እዩ ሕጂ ደኣ እንታይ ተረኽበ ዝብል ከዓ ክንሪኦ ንኽእል ኢና ፖስት ሞደርኒዝም ግን እንታይ ኣምፅኡ ሕዚ ሕጂ ዘለና እዋን ማለት እዩ ኣብዚ ፖስት ሞደርኒዝም ዘለና እዋን ከዓኒ ሓቂ ጠፊኡ ማለት ሕጂ ዝጠፍኣሉ ሓቂ ብኸመይ እንድሕር ኢልና ንኸተረጋግፅ ዝኾነ ሳይንስ ኣነ ዝበልክዎ ጥራሕ ንዓይ ዝሰማምዓኒ ዘበለ ኩሉ ሓቂ ይኸውን ማለት እዩ ንዓይ እዚ ቀይሕ ዘሎ ወንበር ፀሊም ኮይኑ እዩ ዝረኣየኒ እንድሕር ኢለ ማንም ካልእ ሰብ ኖ ፀሊም እዚ ፀሊም ዘይኮነስ ቀይሕ ኢሉ ንዓይ ክነግረኒ ኣይድልየኒን እዩ ኣብ ዝብል ኩነታት በፂሕና ኣለና ማለት እዩ እቲ ኣዝዩ ገኒኑ ፈጢጡ መፂኡ ከዓ ነቲ ሕብረተሰብ ዘነቃንቕ ዘሎ ብፍላይ ንክርስትና እንተሎ ዘነቃንቕ ዘሎ ከዓ እንታይ እዩ እግዚኣብሔር የለን ይብለካ እግዚኣብሔር ከዓ ብኢንቫይሮንመንት ትቕይሮ ሎሚ ወዲ ዝነበረ ፅባሕ ጓል የብለካ ንጎተስ እዩ ንዓይ እመነኒ ከምኡ ኢልክ ተጋጊኻ ኣለኻ ከዓ ከይትብለኒ ዝብል እዋን በፂሕና ማለት እዩ እዚ ሕጂ ንእምነት ኣዝዩ ዝፈታተን ኩነታት ዝበፅሓናሉ እዋን ማለት እዩ ንዓና ግን እቲ ሓቂ ብርህት እያ መን እዩ ሓቂ ጎይታናን መድሓኒናን ኢየሱስ ክርስቶስ እዩ ስለዚ እዚ ዝበልክዎ ስምዑኒ እስኻትኩም እንታይ እዩ ድብል ሽዑ እዚ ሒደሎ ፖስት ሞደርኒዝም ቶለራንስ ዝበሃል በዚ ናይ ዝሕጂ ዘለና ቋንቋ ማለት እዩ ብፍላይ እዚ ነገር እዚ ኣብ ቤት ትምህርቲ ንደቅና ኣዝዩ እድብል ኣለኹ ማለት እዩ ኣብ ቤት ትምህርቶም ካብ ቅድሚ ትምህርቲ ካብ ኣዚለ ጀሚሮም ማለት ቅድሚ ኣብቲ ናይ መጀመርያ ዘሎ መድረክ ስጋ መጨረሻ ዓብሊልዎ ዝርከብ ስርዓተ ትምህርቲ እንተሎ ንሱ እዩ ዘሎ ሕጂ ስለዚ እዞም ደቅና እዚኣቶም ኣብ ገዛ ዝቕልቦም ካልእ ኣንጻርናቱ ዝኾነ እቲ ሓቂ ዝኾነ ናይ ጎይታናን መድሓኒናን ኢየሱስ ክርስቶስ ወንጌል እንድሕር ክሰምዑ ዘይክኢሎም እቶም ቆልዑ እቲኦም ጠፋእቲ ምዃኖም ከነስተውዕል ይግባአና ኣብዚ ከም ንሪኦ ዘለና ብርክት ዝበለ ሰብ ኣሎ እንተኾነ ግን መንእስያት ዝኾና መንእስያት ኣዴታት ኣቦታት ግን ብዙሕ ኣይርእን ኣለኹ እንተኾነ ግን ኣብ ባሓጎታት ኣለኹም እናታትኩም ከዓ ኣብኡ ግደ ክህሉ እዩ ማለት እዩ ስለዚ ነዚ እግረ መንገደይ ከልዕል ደልየ እታ ቀንዲ ዝደለኽዋ ግን ኣይበፃሕኩም ዘለኹ ቅሬታ ምናልባት ግዜ ከይወስደልኩም ክቕፅል እየ መሊሰ እትማዕ ዘለ دحان بيت الدحري ده يسمعون كلتين ده نقبر أنت علوم هراي أنت إلى الدحريو
أنا أبو خمزلخو أبون أباي خمزلو أي تأمنون إخا نفيليبوس خمزلو إذا أباي زلو أبو بعلو يجبرتات زجبر زلو أمبر إذا نعهاتكم زنقركم زلو خزرباس كابر سي أيكون كون زاربو زلو أنا أبو مهلاوي أبون أباي مهلاو إمنوني أنت زي كونا سلة جبرتات أقوى إمنوني أنا ناب أبو خير الله أمو تي بأي زأمن أنا زجبر زلخو جبرتات كم زجبر بحكي كاوز عبون كم زجبر بحكي بلكم الله أبو ودي من تخبرسي بسمي زلمنكم وزبلو كله كجبر لكم إيو إذا حيجي نتاعي بلا نادر لخا كابتي بسم قويتنان مرحينان يسوع كريستوس اللي نبصلتنا نذكره نزي بعلو قويتنان يسوع كريستوس هابنا قال أبتكبار نموعال اتزدلنا يوخا ما أتان نركبي بسمي قال انت لمنكم كقبر لكم ايه انت تفكرين انت خانكم كان تايلو تزازاتي حلو أنا خاب أبو خلمنو ايه نسو دما نزل عالم مساحاتكم زنبر كالي انتايلنا متصنانعي كهبكم ايه أبزي أتطلقبل اتهزل الخواق قال انت عنيرا متصنانعي اتبلك عليها متصنانعي انت قبر لكم ايلو كالي متصنانعي كسدلكم ايه زنجر ازي متصنانعي زخان تايلو نزل عالم مساحهم زنبر يلو الله أبزي كتاب حيج زنببنا يو ناي سلاسي حادنتن سلسنتن بقلس إذا ترأيلو بوتاي إذا متصنانعي زي خام مني منفس قدوس إذا حيج زلنا يو وان لومي مبل سالساي سنبت كاب عرقت مالتيو كابتاناي خلايت سنبت كا خابتاناي بعلى منفس قدوس مالتي سلازي بعلى منفس قدوس حالة وان كان نخبر كلنا بيت كريستيان إذا تمسرت الأواني إذا متصنعني عزي إذا منفس قدوس إذا خا نعنا إذا توهبناي من داي كتصنعنا عنا انتاي خصنا عنا زبلك عبي حتو مثلا ابا يخزار بدلي مالت خفت عن توي استنببت ايه ስለዚህ እዚያ ስለ ዘንበብ ዋዛ መጸናኒዒት እዚኣ ግን እንታይ እዩ ንምንታይ ይኽጸናና ዓና እትብል ንምዝኽኻር ተኣክል እዩ ብመጀመርያ እምበር እቲ መንፈስ ቅዱስ ንብሎ ደለና መዓስ እዩ ንዓና ዝወሃበና ዝብል ሕቶ ክፈጥረልና እንተደኣ ኮይኑ ኩላትና ብ40 ብ80 መዓልቲ ዝተጠመቕና ኣባላት نايزا بيت كريستيان زيا مستيرات بيت كريستيان نكافل دبلنا قدم اب غزي طمقتنا بمستير ميرون زتوهبنا منفس قدوس مالتي ميرون حد خافتن شوعات مستيرات بيت كريستيان اذا مستير زخانتايو منفس قدوس ماتان خوهبنا مالتي اذا منفس قدوس زخا اب نفس وكفنا علو اب لبنا خا يقمط دحريجن إذا منفس قدس زي كعبي لك خم حدا فرخ فرخ نزرع خلناسي نزور أود حكي مزرع أنا أنت يدليو ما يدليو صحي يدليو ممكن خان يدليو مسبوق لقاء صحياي أنت الليو صحياي كنت صحياي يدلي مخص كواس يدليو كوتاس بحافشو أنت يدليو مالتي صرح يدليو مالتي زري خاص اللي كاجي ديفكاي تخيدني خا كومو خا منفس قدوس ب40 ب80 معالتي زي تقبلنا يو نهانا تراي دحري نز منفس قدوس زي كعبي عبي خاك عم بيبوس كفرز خل مالتي نعنا ملكت مالتي انت دا قبلبنا اقمتنا لك حمت زري ماي كيس تخا زري خان انت عايز خون تزري بس بيسوي تف مالتي اتمنفس قدوس كعب لبنا دلوخا اندرع ديستينايون دي عبينايون بتناتو مقدتات انت زي كيرنا اتمنفس قدوستي حيلي ايهلون مالتي سلازي اتتوهبنا منفس قدوس ما اتان كسرح نعانا متصنانعي ما اتان كخون كعبلو عبل لبنا مالتي سلازي النفس وكفنا نايجزا عيونا نسي معالتاو نغبرو نغرات كاب أملاك كفلي الناس زبلوا كله
كابانا خنرحق خلنا نسو نت منفس قدستي كم زعبي يقبرو مالتي زيوم كا مجرشو فر منفس يفري تفر منفس زبلخا كل سناي زخونه እግዚአብሔር ዝፈትዎ ካልእ ሰብ ከማናውን ዝፈትዎ ይኸውን ማለት ሕጂ ግን ኣብ ዘድልየና ዘሎ እንታይ እዩ መጸናንዒ ካብ ምንታይ ከ ይኸጸናንዓና ንምንታይ ከ ይጸናንዓና ዝብለሎ ነገር ከዓ ብጣዕሚ ኣገዳሲ አንተ ወይ እንደስ ኢላት ንዝበልኩም ንሳያ ሕጂ ሓስብ ከለኹ ሰለስተ ነገራት ኣሎ ማለት እዩ ኣብዚ ሕጂ ዘለና እዋን ንኣብነት እግዚአብሔር ከምቲ ናይ ዘመን ኖህ ዝነበረ ኣብ ዘመን ኖህ ይዋሰቡ ነበሩ ይብለና ብጣዕሚ ሰብ ስዲ ዝኸደሉ እዋን ነይሩ ድሕሪኡ እውን ኣብ ግዜ ናይ ሎጥ ከዓ እቶም ግብረ ሰዶም ዝገብሩ ዝነበሩ ከዓ ንእግዚአብሔር ኣዝዮም ዘቆጥዕሉ ኩነታት ዝነበረሉ እዋን እዩ ስለዚ ኣብቲ እዋን እቲ ነፍሲ ናይ ኖህ እንታይ ይብለና ይሳቀ ነበረ ይብለና በቲ ዝሪኦ ዝነበረ ነገራት ይሳቀ ነይሩ ከምኡ ከዓ ኖህ ከዓኒ ብጣዕሚ ይሳቀ ነይሩ ኣጋይሽ መጺኦም ኣብቲ እዋን ዝነበሩ እቶም ግብረ ሰዶም ዝገብሩ ነቶም ኣጋይሽ ነቲ ዝመፀ መልኣኽ ነቲ ዓዲ ከጥፍእ ምስኡ እንተዘይ ደቀስና ኢሎም እቶም ደቂ ዓዲ ከም ዘዕገርገሩ ኣብ ክንደኦ ግን ጋሻ ስለ ዝኾነ ጋሻ ከዓ ክቡር ስለ ዝኾነሲ ገና ሰብኣይ ዘይፈልጣ ደናግላ ኣለዋን ንዕአን ውሰድዎ እንተበሎም ኖ ኣይንደሊልና ንዑ ኢና እንደሊሎም ከም ዘዕገርገሩ መጽሓፍ ቅዱስና ጠቂስዎ ኣሎ ብሓፈሽኡ ካብኡ እንታይ ንርኢ ማለት እዩ ኖ ሎጥ ብጣዕሚ ከም ዝጓሓየ ይክነግረና ክእል ማለት ኣብዚ ሕጂ ዘለናዮ ከዓ ከምኡ ማለት እዩ እዚ ቀዳማይ ጓሂ ምስ ኣምላኽ ኮይና በቲ ኣብ ዓለምናን ኣብ ከባቢናን እንሪኦ ዘለና ሕማቅ ነገራት ዘውግሄና ነገር ማለት እዩ ሕጂ እዚ ጓሂ እዚ ኣብዚ ሕጂ ዘለና እዋን ከዓ ንሪኦ በብግዜና በብገዛና ድዩ በስራሕና ድዩ ኣብ ኮታስ ኣብ ኩሉ ነገራት አንጻር ኣምላኽ ዝቐንዐ መገድታት ክንርኢ ከለና ከም ኣምላኽ ኮይና ነፍስና እንታይ ክትከውን ኣለዋ ክትሳቀ የድልያ ማለት እዩ እንተ ደኣ ደይስማዓና ነገር ሓልዩ ኮይኑ ግን እቲ መንፈስ ቅዱስ ኣብ ውሽጥና ዘሎ ዳርጋ ህይወት የብሉን ኮይኑ ይስማዓና ማለት እዩ ስለዚ እዚ መጸናንዒ እዚ ከዓ ንዑ እዩ ዝኸውን ከጸናንዓና ማለት እዩ ኣጆኻ ዝብል ቃል ካብቲ መንፈስ ቅዱስ ይመጽእ ማለት እዩ ኣጆኻትኩም ክብለና ይኽእል ማለት ስለዚ እታ ቀዳማይ ከጸናንዓና ዘሎ እንታይ እዩ ከም በቲ ናይ ኣምላኽ መገዲ ክኸይድ ዝግብኦ ዝዓለም እዚ ካብኡ ወፃኢ አንጻር ኣምላኽ ዝኾነ መገድታት ክኸይድ ከሎ ዘምጽኦ ጓሂ ኣብ ልብና ንዕኡ ይህደኣልና ማለት እዩ ኣጆኻ ይብልና ኣብ ጸሎት ክንነቅሕ በቲ ዝግበር ዘሎ ነገራት ከዓ ከይንድንግጽ ከይንስንብድ ይሕግዘና ማለት እዩ ሕዝኩም ንደ ተቐዳመይቲ ጽቡቕ ብፍላይ እዚ ሕጂ ብጣዕሚ ኣገዳሲ እዩ ብዚ ሕጂ ዘለና እዋን ኣብዚ ሕጂ ዘለና እዋን ዓለምና ናበይ ገጻ ክትከይድ ከም ዘለዋ ዘይርዳእ ኣንፈታ ዝጠፈትሉ ነገር ደሎ ማለት እዩ ኣብዚ ሕጂ ዘለናዮ ዩኒፖላር ዝብል ኩነታት ማለት ሓንቲ ዩናይትድ ስቴትስ ኦፍ ኣሜሪካ ትመርሑ ዓለም እዩ ነይሩ ሕጂ ግን ንዕኡ ኣይኮንን ብምባል ከምዚ ሕጂ ትሰምዑ ዘለኹም በዓል ብሪክስ ዝብል ኣብ ናይ ዩክሬን ዘሎ ጦርነት ከምኡ ናብ ሃገርና ዘሎ እቲ ኩነታት ናብ ዓለም ለኻዊ መድረኽ ክቕየር ከሎ ከምፅኦ ዝኽእል ሳዕቤናት ከፍርሃና እኽእል እዩ ከምኡ እውን እቲ ናይ ኢንቫይሮንመንታል ለውጥታት ዝመፅእ ዘሎ ናይ ኣየር ምቅያራት ዝመፅእ ዘሎ እዚታት ኩሉ እንታይ ይገብረልካ ቅልውላዊ ዝፈጥረልካ ውሽጥኻ ማለት እዩ እዚ ቅልውላዊ እዚ ከዓ ንብዙሓት ሰባት ኣብ ዘየድሊ ዲፕሬሽን የእትዎም ደሎ ኩነታት እዩ ከም ሓኪም ኮይነ እየ ዝነገረኩም ደለኹ ማለት እዩ ንሕና ግን ተስፋና ካብቲ ዝርአ ደሎ ናይ ዓለምና ኒው ወርልድ ኦርደር ዘይኮነስ ወይ ከዓ በቲ ዝመፅእ ደሎ ናይ ክሊማ ለውጥታት ብኡታት ክንፈርህ ክንርዕድ ዘይኮነስ እግዚአብሔር እንታይ ክገብር ዘሎ ኢልና ንኣምላኽ ጽን እንብለሉ እቲ መንፈስ ቅዱስ እቲ ከዓ ዝህበና ምኽሪ ብኡ ጌርና እንጸናናዓሉ መንፈስ ዝሃበና ኩነታት ስለ ዘሎ ነዚ መንፈስ ቅዱስ እዚ ከነባራብሮ ንሕና ከዓ ምሱ ተስቲና ካብቲ ዘሎ ኩነታት ክንርሕቕ እሞ ዓይንና ይኹን ኣእዛንና ኩሉ ህዋሳትና ናብ ኣምላኽ ገጽና ንኽንከውን ወነገጽና ንኽንገብር ክሕግዘና ማእታኒ ሓደ እዚ ማለት መጸናንዒ እቲ ካልኣይ ነገር እንታይ እዩ ብበደልና
كنجوه خلنا مالتي تحد بدل بخالق كم أملاح كنا نطريل أب كبابنا زقبر دول كيف أديو ولا خمت خنسمعو زنبرنا بزعج وان قاعد زي كليت مشات ديو سب مشات ديو كتاس تخفى زبالة ما يجمع بعدنا تفلتوهم كل هات نصو مالتي كلايكا أبجزء بعدنا نفطرو تجمعات كالله بعدنا مجد حاتيات كافت عنتو يزبلنا خافتا مجد قنعت مجدي تا مجدي ناي كريستوس قديفنا إنه خود مجدي خانا كسارسنا بعلنا طفات نمص الله خالو بوخ بغواه كنحرر كلنا مالت مخنياتو تي زغبرنا يسعبين تمليسو مصين عنا سلازلبلبنا دحرايون الزجيجا زخ نزل عالم سلازخيد بو نفسنا ክትጉህ ከለኻ እቲ መንፈስ ቅዱስ ታይ ይገብረና የጸናናዓና ሞ ናበይ ይወስደና ናብ ንስሓ ይወስደና ማለት እዩ መንፈስ ቅዱስ ኣብ ውሽጥና ብብርትዐ ድንቃሳቀስ እንተዳ ሃሊ ኮይኑ ልብና ካብቲ ዝገበርናዮ ጌጋ ክትምለስ ከቢድ ኣይከውንን እዩ ቡይ ንኣብነት ሕጂ ብፍላይ ብሃገርና ዘሎ ክንሪኦም ንኽእልና ብዙሓት ክፉዓት ሰባት ደለው ውሉሎ እዞም ክፉዓት ሰባት እዚኣቶም እንታይ ኮይኖም ቁሩብ ስኽፍ ዘይብሎም تمنفس يلن ذنقاق منفس يبلومن نحنا جن عوشتنا زت السأنا سلزهلو كالتيفنا نعوق نسمعي يلينا انت زي سمعنا يا جنتا يدخون كم تنسات من ريوم دلنا دنزوزات دخون مالتي ندير دنزيزنا خا كاب أملاخ رحيقنا لنا مالتي سلازي نزيتات كتصنعنا عنا እግዚአብሔር أملاخ منفس قدوس سديد لنا لهم إذا منفس زخ نذكره مالتي كم سالساي مجدي متصنعني عزخنا خانتا أي بتي بزين نخددلنا قنوع مجدي ناخدنا خلنا بدقة ويكاب بخال وجن دمسك كم كرهال نعبنت أبزي رؤي ذخره أبزي زلنا زمن استفدت أمه ناي أبونا أنطونيوس كنتات كنرين خلينا أنت إيش لازقوري ما أبونا أنطونيوس عسرت تشدشت عمت أب معير عادي تايش لازقور كندو قطعو إقباء نيرو هيكونا جنزي كريستنا مجد سلازخنا بتحق ده حازات نا كريستوس من جد اختكيت كلها لك خم تقولنا مدحينا نيس كريستوس سبات مخ أنا تفوترات شفتيفهم كتكيتهم نعوم تغمم متيخ نسو مالدي أم مسكال سقلو نحنا خابزي مريت زي مكراخ رخبنا جدني مالدي جن أبزغنا تحت زخاني نتصانعنا نزيز أنا عنا خم تعانت زلنا تمت أنا نعمني تمنفس قدوس السومالتي منفس قدوس تزيد أنا نعمسي بتزنبر وخناتنا ابن أنطونيوس 16 عامتكم ودم خونين يروم مسلكم هاي مثلا رجعت أني كافتي ممزحت خم أبزلهم نتنسوم ذهبوا فيديو سميعهم ما دتخون حدا ودتي ساعة عامتكم عينة زربخ زربي خيل بتشنكت النحلفة مخا ود حمشت عمد جميرهم سقا ولد እግዚአብሔር እናበል عبيو ቤተ ክርስቲያን ከይከዱ ተሐሪሞም ኣብ ገዛ ተዓጽዮም ዘማኸሮም ዘይብሎም በዝን በትን ሓሶት እናተነግሮም ዘጻናንዖም ዘይብሎም እናሃለው ሁሉም ዓይነት ቪዲዮ ምመልኡ ዶ ይመስለኩም አይመስለን እንታይ ዳስ እቲ መንፈስ ቅዱስ ኣብ ውሽጢ ኮይኑ እናጻናንዖም ባዕሉኻ እናረድኦም ስለዝነበረ بركم تنسوم زاربو عينت زربا أفتي عدمتين أفتونتاتن كونكا كم يجرك أخذ زارب زي منفس قدوس ترسو فتسم زي كأل نجاري زيابي هيرجن نحراوش تخاليو بتزاربو نجار كل انت قايلنا عايت تشنقو بعلي خو نجركم يخمز ولا نعملتي سلزي نحنا عاوشتنا أنت منفس قدوس هاللي خوينو بزخون نجارات كنرعد كنفره كاو حليفو خاخم زبز عدنا نبلو بزنانا مدسل مالتيو سترس كنكون كاب سترس حليفناون اب ديبريشن كناتو عدلناني مخنياتو زصنانا عنا اوشتنا سلازلو دغرمكم اتي كريستيان ديكون سب منفس قدس بحالون ايفلطني ولا بحكمنا ندحرينا انا ابنت حج منفس وي من نفس زبحال نجر يلن ايفلطني مالتي بسجا إحنا حجي خم حاخيم نسجا ترحنا نتا سجانا مالتي شكر نحر حزوا حمام شكر نبو أنت دا دم بزحلي نتدم بزحي خم زورد نقبر حمام البنت دا خوينو نتا لبيت وعي جرا خم تحرم نقبر تسبر عزم أنت دا اللي نت عزم من السجن كم يوم نقدر تقبر مبر هذا سب بأمره حميمون تدا مالت حميم خلق الله
كم تزبلنا أنا أمن الحج خمتنا أمن أنتوني استحلفوا هنا تحلف كله stress كون كله of course قلا ناي depression خون قرب كريلاكس كجبرة كازغل مدهنيتات علنا جن وخلا يكون النسو مغنياتو نتيك عندي سور مسارتنا تكون تعتلا زي فوس أبدون صلوت يلان مالتي نحنا جن بمنفس ندحر ملينا مخاوشتنا دلو منفس انت دا برقص مالا لسن زمال عنان كوينو أبزخونا يكون هموتن كونتاتن ذات أقمنا نقرأي كلنيو سلازي امبارز حج دلنا وقتي ناي منفس قدس زور دولو وان عنا عزيو مسألة عن عزخونا أوشتنا خوين زبارات عنا قويتانا المدحاني عن يسوع كريستوس كاب أبوز واتس زسرت منفس قدس زسردلنا بيت كريستيان ازدهانصتلو بيت كريستيان زجمرتلو وانيمو إذ منفس زي أوشتنا مهلاو خنرغاغص الرغاغصنا خا بو خنمرح እግዚአብሔር አምላክ ይደግፈና ደጊሜ ከምዚልና خنراخب እግዚአብሔር ዕድል ስለዝሃበና የመስግኖ መንፈስ ቅዱስ ከአ ንኹላትና መጸናኒዕና ኢሞ ንኹላትና ንዘክሮ መንፈስ ቅዱስ ተኸአ ኣብዝሓሸ ብራኸ ናይ ናብራናን ህይወትናን ከብጽሐና እግዚአብሔር አምላክ ምስኩላትና ይኹን ብሩኽ መዓልቲ ይግበረልና ኣብ ካልእ እዋን ክንራኸብካ ናይ እግዚአብሔር ፍቃድ ይኹነልና ኣብዚኣ ወዲእ ኣለኹ ማለት ይቀኒየለይ كادنو إلا خنا عزينا مثلاً حكي حوريت الله باي كم يحضركم እግዚአብሔር አምላኽና ዝተመስገነ ይኹን ተም ኩልኹም ኣብ ተፈላለየ ኹርናዓት ዓለም ኮንኩም ብመራኸብ ብዙሃን ኣብ ጸሎት ኣብ ኩሉ ሓቢርኩምና ዘርፈድኩም ኣቦታት ኣዴታት ኣሕዋት ኣሓት ከመይ ቀኒኹም ኣብ ዘለኹሞ ሰላም እግዚአብሔር ንዓኻትኩም ይኹን ደቅናን ኣሕዋትናን ኣሓትናን መዘምራን ዝማሬ መላእኽቲ የስማዓልና ኩሉ ግዜ ድማ ክዝምሩሉ የንብርኩም ሓውናን ዲያቆን ዶክተር ብርሃኔ ቃለ ሕይወት የስማዓልና ዘመን ኣገልግሎትካ ይባርኽ ኩሉ ግዜ በብዝመጻኻዮ ኣገልጊልካና ኢኻ ትኸይድ እሞ እግዚኣብሔር ዕድመን ጥዕናን ይሃብካ ኣብ ኩሉ ጉዕዞኻ ድማ እግዚኣብሔር የሰኒኻ ሕና ድማ ከምቲ ተማሃርናዮ እዚ ዘመን ኣብ ውሽጥና ከምቲ ክንመሃሮ ፀናሕና መንፈስ ኣምላኽ ተዘየልዩ ኩሉ ክወስደና ኩሉ ከውድቐና ኩሉ እውን ከጨንቐና ስለ ዝኽእል እቲ ክንመሃሮ ፀናሕና ውሽጥና ከነቐምጦ እሞ ከይንወድቕ ሓይሊ ኣብቲ ሓቂ ኸፅንዓና ካብ ሕማቕ ነገር ድማ ክከላኸለልና ከም ቃሉ ክንነብር እግዚኣብሔር ንኹልና ይሓግዘና ኣሜን እግዚኣብሔር ዓብ ግብሪ ገበረልና ንሕና እውን ተሓጒስና ኢልና መዝሙር ዘሚርና ነርና ዝሓለፈ ቀዳም ትማል ቀዳም ሰሙኑ ክልተ መርዓ ነርና እቶም ዘመርዓናዮም ደቅና መናእሰይ ሓደ ካብቶም መርዓውቲ ለመዓልቲ ድማ ቅዱስ ቁርባን ተቐቢሎም ማለት እዩ ክብርና ኣምላኽ ይኹን ኣብዚ ዕድመ ንእስነት ኣብዚ ዕድመ ጉብዝና ናብ እግዚኣብሔር ኣምላኽ ምቕራብ ማለት ቀሊል ነገር ኣይኮነን እሞ بمعلتات نسنتك نفتاريخ ذكر تعال أملاك مو كاب جوبزنا كساب إرجنا كاب نسنت كساب عبيد دما أب قربان صنيعكم نبرخم كتمرحو زيابير مساخم يخون جمرت زيكمكم فتسمتي يكبركم كلنا دما كابزم دكنا كانينا اتهم زي قربنا زلونا كنقرب
مغنياتو اتا هيوت النسائية اتا مودأتا متصبقتنا دما النسائي امو نزن نصومو زلنا صوم قالك نقبرلو اب هيوتنا ام منفساونتنا عبيت لوطي كنريلو دما እግዚአብሔር نخلنا يحجزنا هيوتكم زقدس زحلف حاتياتكم زدمسس يقبرلكم امين كم وين نايلومي كلتا سلسة سمون حبيرنا نرنا ناي أحواتنا كاثوليكاويان مدهاني ألم بعل نزمت زلو قدام علات 10 شوعات يو لك ساعات 10 رفادنا نجمر إلى مالومو أب كله متيوم يخبرنا يقرمنا أممو توم جزية زلنا انتم تعملنا عندما كيدنا كنساتف بخبري عدمنا اللومو أو زبط حتنفاس يهابنا كاله ناي دقنا ناي حاجاي تمرتي ناي سامر اتا ورحي كل جزية نمهرام كاب علت عسران قال زي جمرو زي عصو يقرتا بيتمرت سلازلو علت عسران شدشتن زور حزي كنجمرينا كاب صباح سوني كلتا سمون مالتي مو نحدا ورحي زاكل ولدي دما بزخانة نجر كتتحبابرنا كاب حجي أتحجكم مداب كتقبرو تم كلا دلكم عقمز لكم دما كتحجزنا حدرا أو زبط صحة فاسيها بنا كالي اندحونا سامن اندحونا إساقن نايدك أنا كلتا أبيل أقلقلتي لما علتي مرقة مخانو حبيرو منا نيرم هاي سكول وديهم ناب كالج زخدو لي إمو بزقبر اللهم نعملاك كنا مسجنو بتزخدوه زلوا دما جزي أبيهر كمرحم كاب كله حماق نجر دما كسلوا لهم بصلات كذكروهم بحنسا خوينا مغفلتي مسح اللمو كلكم مغفلتي مسح غيط عمكم كي تخدو أو وين كنزمرينا قبل اللومو نا كلهم دقنا أبززر أنا إجزابيهر كبرن مسجانا نعيقون أبزر على خبز حلنا دما إجزابيهر فقادو يخون لنا نتعنقفو أتسيو زتقفو مليسو زتقاقيو نابتقنع مقدي إجزابيهر أملاخنا أقني عدما كل زوالة دخ حقوس كل دقنا دما صبوك كنرئي እግዚአብሔር ንኹልና ይሐግዘና ምክንያቱ ሀብትና ደቅና ኩሉ ተለና በኩሉ ተተዓወትና እንሮቅፀ ወርቂ ኮፍ ንብሎ ሶፋ ንድቁስ ዓራት ድማ ዶላር እንተኾነ ወላ ሓንቲ ጥቕሚ የብሉን እሞ እግዚአብሔር ምስ እግዚአብሔር ኮይና ኢና ናይ ደቅና ጽቡቕ ክንርኢ ንኽእል እሞ تبزز بصح أملاك حجي مسجانا نعيقون حجون دقنا قواسي كمتي حدا أبجزيه نوحون أبجزيه لطخون زتكسلنا زنبرة مرتي لومي أب علمنا ون زعسل اللو زغف اللو كلا أي تحدش زمت اللي إمو كابزه وصلنا زخيل دما منفس أملاكن حيل أملاكن إمو دقنا نب أملاكنا معقبم نزم نتزن نزبيت زن دما زركبو أبزبيت زي تاني صم كعبي دما نخلنا እግዚአብሔር يحجزنا سلا كل እግዚአብሔር مسجانا يبصحيو حونا برهانه حبريتا اللو اتا دحري قداسيه نغبرا نبرنا فرق ساعه تمرتي لما علتي يبلنان كلنا نبتي كنكاي سلازخنا دحر حونا برهانه بصلت كنعصينا سلا كل እግዚአብሔር مسجانا يبصحيو بسم الله وولد ومنفس قدوس أحد أملاك آمين كما يكنيهم جابير مسكن بسلام زاكبنا أملاك كبرن مسكنان صحيو دياكون دكتور برهاني أنا قر مخصي زبلك مخصين قاعدة حمس أكا قدمسي بتمسح لها يبتس الله إلى سمعنا
حج كنت معسكم تمتص معسكم تخيد منم نفلت أنا قريل تقول أنت داهونك حد حتى لني قدمتي خمرنا خلصي قدم مدك أزكم إذا شكر كاب 245 كتكون اللوا نجوا خد السوق خلهم دما كاب 225 كخونا اللو كم أنت داخوينو تعنا لكم مالتي لو مهرنا نيرمو السو حكدي yeah the حالة في السمن عادتات تزوجت كنا ناي kitchen foam cleaner سرحيو 5 تسفى نقبر أو كنت جيجا جيرة حدا حونا يوم سيو إلى نجركم نيرة السو جيجايو ناتو نعوزم سأتو حفتنا الماز هابت جيرجيسيا إذا الماز دما نبز بيت خريستيان أحد مسا زيت تدكم سمون كل نقر تمسألنا حفتنا يمو مسجانا يبصحيا كم أون هجي أبشجر كاتوي دحين ولا من ما كان حفتنا يوردانوس كلوراكس حاجات لنا مزيالة ذا حلفة سمون حمش تباكو كلوراكس مزيا ويني أبي لخي ويني سي زي كلوراكس بتقرين أنت يزبال باراكينا مو طالعان الإنجليزي حد نو ذا حلفة سمون سي انتهيت ولا نسي سمع اسكبر هذا انت عينة زرباخات زارب إلاتنا مالتي حجوا انت عينك زارب أنا وي أمحرنيايو وي إنجليزيو وي تقرنيايو أبزد ماذا لنا كله نسمع سلازخنا سيو إلى ملسخه بعد لين يرجع كمس ولتنا انتهت ولا لا ግን ኤኒዌይስ ነቶም አምቼ ዘለና አምሓርኛ ነቶም ኣብ ኤርትራ ዝተወለድኩም ትግርኛ ነዞም ደቅና ብዝደለሙ በእንግሊሽ ዘለሙ ስዊት ዘረባ ኤኒዌይ ዮርዳኖስ ሓፍትና ሎሚ ድማ 6 ባኮ ክሎራክስ ሒጃትልና መጽያላ ባረኪና ሒጃ መጽያላ እሱ ግን ንጥቀመሉ ስለ ዝኾና ንሰብ ክንህብ ኣይኮና July 6 to 9 ناي دكنا ريتريت عدلو أبت ناي دكنا ريتريت شابرونس يدليونام حجي دكهم زي ما زقبكم صدرابيت بتجحاتكم أتليست نحدا شدش تقول أتسي حدا ولادي يدلينايمو زي نقارلنا إلو من اللون كمو دما July the 24th job fair عدلو كاب كله أوز بيت خريستيان زيت مسؤول وما سوشيال ميديا تسمعونها تلا أنت دعا اللي هم كونكم صراحة تدلون تدعهونكم صراحة تغيروا تدلون تدعهونكم بزعبان أي رزيمة يكون بزعبان أي مرداتها job fair سلزرلو next June 24th كتمسؤنا عد قرب علينا إذا lost and found دلو أحد بتعمل بزحو تي خداون تبملو زحجك نخالا يسمون أبو غيرنا لنا لو معلتي تي زلكم نايدكم خداون تنتزوسيتكم قبل سنة حلفنا خدمو من عملتي كاو لوتشا أم تخوفي لا تقبل ساد ما انت هذا اللي هذا مثلكم إسرائيل كتكرر اللي يدلكم تدعونكم نزمت زلوا لوتري سلسة لوتري شيء تعلو أو تتصبيكم على حنت حفتنا بروخات مرهاني على مسترابيت إميغريشن ببعال أبويك أشي صلوتنا أملا فقادن سلا زقان عني نأملاخ أمسجون لإله كلتا ميتي إتها ميتي خاء ناي حنتي حفتي ناي حنت فتاويتي حفتي مسحا إياه مسكانا كبرن بدهاني علم يخون
حنت حفتنا شاندلير نشمعة زخون زيتين قدس قربان زخون أمسي الله تصلت جبروا لي إلى نجيراتنا الله سبب خاقوين إحنا تقبلنا لنا حجي نزقن نبوتات كنهو الكينا حدا حونا سدراي ناب عدي كيدوم اللو أمو بسلام كملسو تصلت جبروا لي إلو كل التاميتي هي بولو تخلقنا financial statement projected كهون نيروق لا يكونن تزيلت نسنا لسبون خلنا نقرأكم هنا بسلام يصنحنا كم زبونا كل شيء عزبلو بسلام نن بيتنا وسددنا بسلام يغنينا لحن راي تمرقوا دقنا كلهم دما على أسران حمشتن قبل مختصمون مالتيو بصلات نعملاخ نمسجنلو نتم زغد دما بصلات نفان ولو سلازغنا توم زي تمزجبنا زي مزجبنا يوم دقنا وين بعلنا ويا احواتنا قبل مختصمون ابزي بصلات ناي دقنا ناي كلهم تمرقوا نغزابير نمسجنلو معلتي امو اسمات نبعل ممرابا بعل ما حونا سامي تخله نعتاتهم هبوم سلا كل غزابير مسغانا يبصحيو بصلات كنعصو حف نبل كان تلقى أرنو أرستكمو هبك زيار أملاكنا إذا قبروك كما يباركمو آمين እግዚአብሔር ይባርከን ወይሰሃለን ኦ እግዚኦ አድህን ህዝበከ ወባርክ ርሰከ ራዮም ወአሉሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራዮም ወአሉሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራዮም ወአሉሎም እስከ ለዓለም ወቀባ ለቤተክርስቲያን ከቅድስ እንተ አጽረይከ ዘብካ በደሙ ክቡር ለዋህድ ወልድከ እጅኑ አምላክን ሙዳነ ኢየሱስ ክርስቶስ ወጸዋዕካ ትኩር ማህደን እንደነገስ ለህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ሰዛቲ ቅዱስ ቤተክርስቲያን እለ በላይክሙ ስጋ ቅዱሰ ወለሰተክሙ ደመ ክቡረ ይስረይለክሙ ኃጢአተክሙ በዛህለፈ ይማርክሙ ወበዘይ መጽይቀክሙ በእንተ ስጋ መለኮት ወበእንተ ደሙ ደመ ህጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ህልና ጽት ወድንግልና ስጋትም ተላለም ዓለም እግዚኦ መሐረነ ክርስቶስ መልዓሰር ተክልተ እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓሰር ተክልተ በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክሙ ምስለ መንፈስከ
አሜን። እግዚአብሔር ባሮክ ካብ ሰላም ባረኸና ዝቐበልካዮ ስጋን ደምን ሓገት ሓጢአት ይኹንና ኩሉ ሓይሊ ጸላኢ መንፈስ ንረግዝ ስልጣን ሃበና ምሕረት ዝመለስ በረቕ ጽበለና ንጽበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይ ጸምረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳየ ወሕይወት ረከብና በኃይለ መስቀሉ ለኢየሱስ ክርስቶስ የያከ እግዚኦ ናኩትነት አነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካብ ኣባይታይና ሙፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻ እሞ ካብዚ ምውፃና ነናብ ቤትና ምኻድና ድማ ሰላም ግበረልና ኣብ መገድና ብዙሕ ንርኢ ብዙሕ ንሰምዕ ኢና እሞ ካብቲ ንሪኦ ንሰምዖ እስኻ ኣፅሊልካ እስኻ መሪሕኻ መገድና ኩሉ መገዲ ደሓን መገዲ ሰላም ግበረልና ቅዱስ እግዚአብሔር አምላኽና መዝሙርና ጾምና ጸሎትና መስዋዕትና ዕጣንና ኩሉ ድማ ንዓኻ ንኽብሪ ንዓና ድማ ገጽካ ንመርኣይ ግበረልና ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ሓጢኣትና ደምሲሱ ኣብ መጽሓፍካ መጽሓፍ ሕይወት ኣስማትና ዘጽሕፍ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ነዚ ጾም እዚ ብንስሓ ጌርና ናብ ቅዱስ ስጋኻን ናብ ክቡር ደምካን ክንቀርበሉ ንስኻ ሓግዘና ቅዱስ እግዚአብሔር ኣምላኽና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ ድማ ምስኡ ክነብር ኢልካና ኢኻ እሞ ምሳኻ ምንባር ይሕሸና ኣብዛ ኸራይ ዓለም ኮይንና ንዓኻ ክንናፍቕ ናብ ሰማይ ክንጥምት ብመንፈስ ዓቢና ዝተኣዘዝናዮ ፈጺምና ቅዱስ ስጋኻን ክቡር ደምካን በሊዕና ክንጽበየካ ሓይሊ ሃበና እዚ ክህልወና ድማ ትቕኑዕ መንፈስካ ከም ትተማሃርናዮ ኣብ ውሽጥና ክሓድር ንቕኑዕ መንፈስካ ዝኸውን ልቢ ክህልወና እስኻ ሓግዘና እቶም ኩሎም ብዙሑን ውሕድን መብኦም ተሰኪሞም ዝመፁ ድማ እስኻ ስማቶም ትፈልጦም ኢኻ እሞ ኣብዚ ንዕድመ ንጥዕና ኣብ ሰማይ ድማ ንጽድቅን መንግሥተ ሰማይ ቁጸረሎም ነቶም ገሾም ዘለዉ መገሽኦም መገሺ ድሓን መገሻ ድሓን ግበረሎም ምኻዶም ሰላም ምምላሶም ሰላም ግበረሎም ቅዱስ እግዚአብሔር ኣምላኽና ኣብ ሕማም ዘለዉ ፈውሰልና ተጨኒቖም ዘለዉ ርህወሎም ጠምዮም ጸምዮም ዘለዉ ንስዓዮም ብስጋ ብነፍሲ ተኣሱ ፍትሓዮም ፋሕ ዝበሉ ድማ ኣክቦም እዚ ኩሉ ብዓለምና ንሪኦ ዘለና ብተፈላለየ ሕማቕ ነገር ናብ ጽቡቕ ቀይረልና እዚ ብሃገረ ሱዳን እንሪኦ እንሰምዖ ዘለና ውግእን ወረ ውግእን ድማ እግዚአብሔር ኣምላኽና እስኻ ይኣክል በል ሱዳን ዓዲ ሱዳናውያን ጥራሕ ዘይኮነስ ዓዲ ኩሉ እሞ እግዚአብሔር ኣምላኽና ሰላም ሃቦም ርግኣትካ አውርደሎም ምሕረትካ አውርደሎም እግዚአብሔር ኣምላኽና ነቶም ኩናት ዝመርሑ ዘለዉ ድማ ንሰላም ንዕርቂ ክዝትዩ ንልቦም ተንክፍ ንኣእምሮኦም ድማ ተቋጻጸር ነብሰ ገብርከ ወልደ ገብርኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ዝወለድናዮም ባሪካ ቅዲስካ ንዓኻ ዝኾኑ ግበረልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝማሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ረገርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰሪየልና ናብ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን Thank you very much.